ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጠርካዮ ነበረካዮም ድሮ ኩሉ ዝካ እንታይ ጸገም ኣሎ? ሓመድካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ ዕልልታ ይጎሳዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ። ተስፋ ማርያም እንታይ ማለት ነምበር 1፣ ሚል ኦይል ነምበር 2፣ ዋልጊላይ ነምበር 3። ኣብ መጋቢት ወዘ ካብዛ መዝገብ ንቕልጡፍ መጥቃዕቲ ንግብግብ። ንጭረት ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣፍዓበትና ናብ ቃሕሰም ሰዓታ፣ ኣፍዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ሒድካያ ዛንታ፣ ይከኣሎ፣ ይከኣሎ ሒድካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዝራእ ኣብ ዓለም ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈለ ንሰላም ዘሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉና ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ኢልኩም ውዒልኩም፣ ከመይ ኢልኩም ቀኒኹም? ብዳጊመ ደጋጊመ ሰላም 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 ኣለኩም። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ንእስ ዝበለ ኣርእስቲ ግዝፍ ዝበለ ሓሳብ ካባኹም ከኣ ንጽበ። ብጎራሕ እንታይ ይብሉ? ብጎራሕ ኣይትገራሕ ብዓሻ ኣይትመራሕ ዝብል ኣርእስቲ ኢና ሒዝናልኩም መጺና ዘለና። ኣብዛ ኣተኩር ኣቢልኩም ከኣ ኩሉ ግዜ ከምቲ ልሙድ ሓያል ተመኩሮ ናትኩም ቻርጅ ንምግባር ከኣ ካባኹም ፈይፈይ ንጽበ። ክሳብ ፈይፈይ ተብሉና ሓንቲ ሙዚቃ ከጋብዘኩም እየ። ብድሕሪኡ ኣብ ፕሮግራምና ክንጅምር ኢና ማለት እዩ። ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ነንሕሰና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ደርጊ ድሓይሽ ነይርካ? ደርጊ ዲኻ ስኻ? ክሳድና እንተድንስ መን ይፍታሕ? ዓጋመ። መን እዩ? ኣየወ ክትሓስቦ በደል እዞም ገዛእቲ። ደለይትና ኣማቶም ቀናት ዓመፅቲ። ክንደልካ ክፅብፀብ እዚኦም በባሓንቲ። ቀበርናዮም ኣይርኢ ሰብን ሰላም ራህዋ ዘለዓለም። ምድረ ሰማይ ይላገብ ይፅመት ከም ኣፍ ዑቂ። ዝኸበአት ከታሕተዊ ይተኣለም መንቂ። በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምድሪ ብሓውና የለቕመጹ። ልዋም ንኽረኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣብካ ተደሰቑ፣ ኢዶም ተፈለዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ተሰሩ። ኣታ፣ ኣታ ሓዝቢ ርሑቕ ልቢ ኣለዎ። እዚ ኩሉ ክውቀር ርእሱ ርእሱ። ሳራ ኣፈወርቂ። ክዕጠት ሰራዊቱ። ሚሉ። ምሉቕ ኢሎም ከዘይከዱ ኢሎም ሂቦም። ስዩ ምባል ድሕትርዎ። ወይ መምለስ ገዛ ይክእሎም። እኳ ዘይሓንካ ልዕሊ ወዲ ሰብ ክኾኑ ዝህንጠ ኢትዮጵያ። ንዓለም ንሶም ዝውቅዕ መጀመርያ ብራሲ። ነዚ ኣየድልዮምን ኣይግብኦምን ምሕረት። ባርዕ ይቀጠሉ። ህልም ክጭብጡ ሓለፍ በሃልቲ። ምዕረት ዘይብሎም ምብላይ ፈተንቲ። ሳንቲማ ኣይረኸቡን ትንስቆ መዝረፍቲ። ድራር ሓዊ ኮይኑ እዚ ኩሉ ጃህራ ብኽእለት ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣኺላ የቑዕና ሎም መዓልቲ ዓፂና። ዓጋት የብልናን ሓንቲ ካብ ወሲና። ቀደም ወሲና ኣይንመልስን ኮርማጅና። ምንግርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንረክብ። ድል ከም ንረክብ ጥርጥር ይብልና። ስጋብ እታ ለጋ ዕላምና ጠባና ተውሳይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽጽያ ንዓይና ሰውራም በምድሪ ኤረትራና ኣይበቃ። ኢንታ ለጋ ዕላምና ጠባና ተውሳይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽጽያ ንዓይና ሰውራም በምድሪ ኤረትራና ኣይበቃ። ሕራይ ሃይ ዝበለ የለን። ናይ ሎሚ ምሸት ናይ 1 ሰዓት ፕሮግራምና መደብና መደብ ደቂ ሓደ ልቢ ባዕለይ እምበዓር ነዛ ርእስትና በል ክብላ ከምስየ ማለት እዩ። ሕራይ እምበዓር ናይ ሎሚ ምሸት ኣርእስትና ከምዛ ትሪእዋ ዘለኹም ብጎራሕ ኣይትመራሕ ክበሃል ከሎ ከመይ ማለት እዩ? ንዓኹም ንዓሻ ደርጉሓ ኣለኹ እንደይ ከይፈልጦ ንለባም ኣምተ ኣለኹ እንደይ ከይስሕቶ በሃል። ዓሻ እንታይ ይብሉ? ብዓሻ ኸዓ ኣይትመራሕ ዝበሃል ኣሎ። ምናልባት ንምንታይ ኢና እዚ ርእሲ እዚ ምፂናዮ? ኣብዚ ንሪኦ ዘለና ዘመን ኣብ ዘመነ ዓውሎማ ማለት እዩ፣ ኣብ ዘመነ ሓሶት፣ ኣብ ዘመነ ክሕደት፣ ኣብ ዘመነ ጥልመት ኢና ዘለና። ዘለና 21 ክፍለ ዘመን ምናልባት ኣብ ልዕሊ ኤርትራ ዝካየድ ዘሎ ወራር ናይ ሜድያ ወራር፣ ናይ ሓሶት ወራር ናይ በለካ ለኽዓካ ኩሉ ግዜ ንመን እዩ ደሰንፍ? ንመን እዩ ነቕነቕ ደብል? ንመን እዩ ግዚኡ ዝበልዕ? ንመን እዩ ኸ ግዚኡ ደጥፍእ? ሕጂ ወያነ ዝጥቀመሉ ዘሎ ሜላ ኣብ ዲያስፖራ ብፍላይ ኣብ ልዕሊ ኣእምሮኦም ዝሰንኮፉ ወይ ኣእምሮኦም ዝሓመሙ ኤርትራውያን ብዝተፈላለየ ኣስማት እናውፅአ ገንዘብ ካብ መሳኺን ኣእምሮ ዘይብሎም ስድራ ቤታት እንዳመንዝዐ ብኣእምሮ ዓያሹ እናገሸ እናሸቀጠ ኤሪትራውያን ተመሲልካ ኣብ ውሽጢ ኤሪትራውያን እቲኻ መጋበርያ ምጥቃም ገለ ወዘተ ንዝብል ኣርእስቲ ብቕደም ተኸተል ከቕርበልኩም እየ። ሕራይ እምበዓር ምናልባት ሜላታት ወያነ ከምዚ ንሪኦ ዘለና ብብዝሒ ዝጥቀመሉ ሜላታት ኣብቶም ስንኩፍ ዝበለ ኣእምሮኦም ኤሪትራውያን ዝበሃሉ ወይ ብስም ኤሪትራ ዝሽቅጡ ቅድም ቀዳድም ኣስማት እዩ ዘውፅእ። ኣብቲ ዝሓለፈ ዘመንስ እንታይ ዝብል ነይሩ? ስመር ዝብል ነይሩ። ስመር ሓደ ውድብ እዮም ዝብሉ፣ ሕጂ ከም ውድብ እዮም ዝጥቀምሉ። ሕጂ እዚ እንታይ እዮም ዝጥቀምሉ? ገንዘብ መዋፅኢ ማለት እዩ። ስመር ዝበሃል ውድብ የለ፣ ስመር ዝበሃል ወተሃደር የለ፣ ስመር ዝበሃል ተቃዋሚ ፓርቲ የለ። እዚ ስመር ዝበሃል ግን እንታይ እዩ? ሓደ ቃል ብቃሉ ሓደ ኣጀንዳ ዝጥቀምሉ ወያነ ገንዘብ መእከቢ እዩ። ሕጂ ወያነ ክንብል ከለና ንኤሪትራውያን ተመሲሎም ኣብቲ ውሽጢ ብዙሓት ኣለዉ ብኸምኡ ዝነብሩ። እዚ ስመር ዝብል፣ ስመር ማለት ኣብ ሓደ ተጠሚርካ ሓደ ጥሙር ዝኾነ ግንባር፣ ሓደ ስሙር ዝኾነ ግንባር ኣሎ ተባሂሉ። እዚ ሕጂ ኩሉ ግዜ እንታይ እዩ? ገንዘብ ደገፍ ካብቶም ኣእምሮኦም ዝመሽመሸ፣ ንህይወቶም ክመርሑ ዘይክእሉ፣ ብደርፍታት ናይ ወያነ ዝደናገሩ፣ ካብዚ ገንዘብ ተባሂሉ ሓደ ስመር ግንባር ከም ዘሎ ምእማን ማለት እዩ። ሕጂ ተቃዋሚ ክበሃል ከሎ ሓደ ኩሉ ግዜ ንጥቀመሉ ንሕና ተቃዋሚ ማለት መስሓል ማለት። ተቃዋሚ ዝበሃል ኤርትራ ኣለዋ ዶ? የብላን። ዋላ ንብሽም ከ ኣለዋ ድዩ ኤርትራ? ሕጂ ነቶም ሓደ ሓደ ኣእምሮ ዘለዎም ካብቲ ዘለዎ ጸላም ዝወፁ እንተኮይኖም ገለ ለበዋ ማዕዳ ንዝርግሕ ኢና ማለት እዩ። ምናልባት ስመር ዝብል ነይሩ ዶ ዝብል ሕቶ፣ ስመር ዝበሃል ውድብ የለ፣ ስመር ዝበሃል ግንባር የለ፣ ስመር ዝበሃል የለ። እዚ ስመር ተባሂሉ ግን ኣኼባ ብስመር ተባሂሉ ይእከብ ማለት እዩ። እዚ ንምንታይ ሕጂ ከመይ ጌርካ ገንዘብ ትእክብ ማለት እዩ። እዚ ሕጂ ሜላታት ናይ ወያነ እዩ። ሜላ እዩ። እዚ ገንዘብ እዚ ምናልባት ባጀት ትስልዕ ወያነ፣ ግን ክትስልዕ ከላ ከመይ ጌራኻ ካብቶም ኣእምሮኦም ዝሰሓቱ ኤሪትራውያን ገንዘብ እውን ትእክብ እያ። እዚ ገንዘብ ካብቶም ኣእምሮኦም ዝሰሓቡ ዝጥቀምሉ ሜላታት ሕጂ ኣስማት ዝተፈላለዩ ምጥቃም ማለት እዩ። ስመር ተባሂሉ ሕጂ ሓደ ሓደ ዓሻ ኣእምሮኡ ዝሰንኮፉ ሕጂ ግንባር ተባሂሉ እዚ ንድራር ሰራዊት ንድራር ምሳሕ ተባሂሉ ገንዘብ ይዋፃእ። እዚ ገንዘብ ንመን እዩ? ኣዲኡ ትቑፀሮ፣ ኣበይ ይኸይድ? ኣዲኡ ባዕላ ትፍለጦ። ካብ መን ኢኸ ዝወፅእ? ካብቶም ስንኩፋት ኣእምሮኦም ዝተሓቱ ወይ ኣእምሮኦም ዝመሽመሹ ኤሪትራውያን በሃልቲ ማለት እዩ። ወይ ከዓ ንፅላለ ወይ ንሞት ዝተቐራረቡ፣ ንሞት ዝተቐራረቡ እንታይ ይበሃሉ እዚኦም ሕጂ? ካብዚኦም ሕጂ እንታይ ይገብሩ? ገንዘብ ወስዱ ማለት እዩ። እዚ ናይ ሜላታት ናይ ወያነ እዩ። ሕጂ እንታይ ኩሉ ግዜ ብጎራሕ ኣይትመራሕ ዝበሃሉ እዚኦም እቶም ጎራሓት ዝበሃሉ ብስም ኤሪትራውያን ተባሂሉ ኣስማት የውፅኡ እሞ በቲ ኣስማት ገይሮም ከዓ ገንዘብ እክቡ። ሕጂ ኩሉ ግዜ እንታይ ብዓሻኻ ኣይትመራሕ ዝብሉ እዚኦም ሕጂ ዝመርሕዎም ንዕኦም ይመስሎም ማለት እዩ። ዕሽው ዝበለ ማለት እዩ። ሕጂ ስመር ዝብል ነይሩ፣ ስመር ነይሩ የለን። ዲሞክራስን ፍትሕን፣ ዲሞክራስን ፍትሕን ዝብል ኣሎ ውድብ ኣበየና፣ ኣበየናይ ግንባር ኣሎ፣ ኣበየናይ ቤት ፅሕፈት ኣሎ? ብዝተፈላለየ ኣስማት ተጠቒሞም ሓንሳብ ኣብ ሽወደን ኣኼባ ገብሩ፣ ሓንሳብ ኣብ ጀርመን ኣኼባ ገብሩ፣ ሓንሳብ ኣብ ዓዲ እንግሊዝ። እዚ ኸማን ገንዘብ ንምውፃእ፣ እዚ ሜላታት ሽርሕታት ናይ ወያነ እዩ። ኣስማት ምጥቃም እዩ እምበር ንሃገረ ኤርትራ ከድሕን ዝኽእል፣ ንህዝቢ ኤርትራ ወኪሉ ሓደ ቁርዑይ ዝኾነ ተቃዋሚ ደንበ ተቃውሞ ተባሂሉ ግንባር መስሪቱ፣ ንኣብነት ከም ህዝባዊ ሓይልታት ንብል ኣለና። ህዝባዊ ሓይልታት ካብ ጀብሃ ክወፅእ ከሎ ናቱ ግንባር እዩ ሒዙ ወፂኡ፣ ሸውዓተ ሰብ ሒዙ ወፂኡ። እዚ ሸውዓተ ሰብ ሒዙ ግን ኣብዚ ካብ ኣጥባት ኣዴታት ገንዘብ እንዳፋትሐ ወይ ከዓ ካብ መሳኺን ቆልዓ ገንዘብ እንዳመንጨ ኣይኮነን ኣብ ሳሕል ሰፊሩ። ከምቲ መሪሕነት ህዝባዊ ግንባር ኩሉ ግዜ ዝብሎ ንህዝቢ ዝወፀ፣ ንሕና ገንዘብ ህዝቢ ክንዘምት ኣይወፃናን፣ ንህዝቢ ክንዝርፍ ኣይወፃናን። ኣብቲ ናይ መጀመርያ ናቱ ክወፅእ ከሎ ኣብ 70ታት ማለት እዩ፣ ክወፅእ ከሎ ኣይኮነን። እቲ ቀንዲ ዕላምኦም ንናፅነት ምድላይ ስለ ዝኾነ እኳ ደኣ ካብቲ ዝረኸብዎ ሕሙም ህዝቦም እንዳዓንገሉ፣ ዝጠመየ እንዳዓንገሉ፣ ኣብቲ ዘለዎ ደጀን ቦታ ኸ ህዝብታት እናኣከቡ እናዓንገሉ እዮም ውድብ መስሪቶም። እዚ ድሕለፍዎ መሳልልካ ንሃገር ኤርትራ ሓራ ምውፃእ፣ ንህዝቢ ኤርትራ ሓራ ምውፃእ። እዚ ሕጂ እንታይ እዩ? ውድብ ተባሂሉ ወይ ህዝባዊ ሓይልታት ተባሂሉ ተመስሪቱ ማለት እዩ። ከምኡ ዝመስሎ ሓደ የዋህ ሰብ ግን ኣሎ፣ ስመር ተባሂሉ ከምኡ ዝመስሎ። ስመር ዕላል እዩ። ኣብ እንዳ ባር እዩ ዝውዕል፣ ኣብ እንዳ ባር ከዓ ይውዳእ። ኣብ ሓደ ኣኼባ ይጅምር፣ ኣብ ሓደ ኣኼባ ከዓ ገንዘብ ሒዙ እዩ ትኸይድ። የለን፣ ስመር ዝበሃል ነገር የለን። እዚ ሕጂ ግን ነቶም ኣእምሮኦም ዝሰሓቱ ኤርትራውያን ገንዘብ መእከቢ። ብድሕሪኡ እዚ ንብለኩም ዲሞክራስን ፍትሕን ተባሂሉ ኣኼባታት ትገብር ኣብ ሰለስተ ኣርባዕተ ዓድታት። ሕጂ ኣቦ ወንበር መሪፅና ብሎ ንሄኖክ መርፅዎ፣ ድሕሪኡ ንመብራት መርፅዋ፣ ድሕሪኡ ንብፃይ ሃይለ፣ ንብፃይ ርእሶም መርፅዎ ማለት እዩ። ድሕሪኡ እንትርፋይ ባዕላቶም እዮም እዚኦም። እዚኦም እንታይ እዮም? ኩሉ ግዜ ኣብ ዓዲ ዕውራሲ ሓደ ዓይኑ ነግስ ዝበሃል ምስላ ኣሎ። እዚኦም ባዕሎም እዮም ግን ባዕላቶም ይመራረፁ፣ ባዕላቶም ከዓ ነቲ ገንዘብ ሜላ እዩ ግን ናይ ወያነ እዚ ሕጂ። እዚ ሜላ ወያነ ኢንቨስት ክትገብር ከላ ነዚ ኣኼባታት እዚ እንዳጎስጎሰት ካብቲ ህዝቢ ከዓ ገንዘብ ሒዛ ትኸይድ እያ። ኣብቲ ውሽጢ ኤሪትራውያን ተመሲሎም ወያነ ስለ ዘለዉ ሜላታት ዝጥቀምሉ ሕጂ እቶም ጎራሓት ዝበሃሉ በዚኦም ዝምርሑ ሰባት ከዓ ብጎራሕ ኣይትመራሕ፣ ብዓሻ ከዓ እንታይ ይበሃል? ብጎራሕ ኣይትገራሕ፣ ብዓሻ ከዓ ኣይትመራሕ ዝበሃል ኣሎ። ሕጂ እዚ ሜላታት ዝጥቀመሉ ኣስማት እዩ ንጎ ንጎ ዘውፅእ። ብድሕሪኡ ጸልማት ብርሃን ዶ ዋላ መጻኢ ብርሃን ዶ ዝበሃል ኣሎ። እዚ ከዓ ሓደ ብኣማኑኤል ዝበሃል መበቆል ትግራዋይ ዘለዎ ስም ናቶም እዩ። ኤርትራውያን ተመሲሉ እንተዘይኮይኑ ኣነ ኩላና ሓደ ብሓደ ከም ኣጻብዕትና ንፋለጥ ኢና። ሓደ መሓሪ ተስፋንኪኤል ድዩ ተስፋንኪኤል መሓሪ ዝበሃል ኣሎ። ምስኦም ምስቶም ጸልማት ብሩህ ሓደ ከዓ መን እዮም ዝብልዎ ኣሎ። ሓደ ውፉይ ዶ መፉይ ዶ ዝብሎ ሓደ ከዓ ኣማኑኤል ብቐንዱ ትግራዋይ፣ ኣቦኡ ትግራዋይ ኣዲኡ ከዓ ኤርትራዊት ማለት እዩ። እዚኦም ሕጂ ናይ ትግራይ ኣጀንዳ ዘለዎም። እዚ ከዓ ኣስማት መጻኢ ብርሃን ከዓ እንታይ እዩ? ገንዘብ ምእካብ። እዚ ከዓ ኣስማት እዩ። ሕጂ እዚ ሕጂ ወያነ እያ ትእክቦ ዘላ ነዚ ገንዘብ። በቲ ሓደ ኢንቨስት ትገብር ፋሕፋሕ ንምባል ንኤርትራውያን፣ በቲ ሓደ ከዓ ካብቶም ዓሾሽ ኤርትራውያን ከዓ ገንዘብ ኣርያኻ ኣብቲ ኣኼባታት ገንዘብ ሓገዝ ዘድልየና ኣሎ፣ ነዚ ውድብ እዚ ምዕባይ፣ ነዚ ጉዳይ እዚ ምክያድ፣ ነዚ ኣኼባ እዚ፣ ነዚ ሳላ እዚ ካብ መን እዩ? ካብ ህዝቢ። ኣየናይ ህዝቢ ኢና ንብል ዘለና ግን? ክንፈላልዮ ዘለና ካብቲ ኣእምሮኡ ዝሰሓተ ህዝቢ። ግን ወላ ኣእምሮኡ ዝሰሓብ ሕጂ እንተሓሚሙ ሕጂ ሓደ ብጻይና እንታይ ኢና ክንገብሮ? ሆስፒታል ኢና ክንወስዶ። ሓደ ሓደ ዝሞሽሞሹ ሓንጎሎም እንተሪእና ከዓ ኣብ እንዳ ሓንጎል ወሲድካ ወይ ከዓ ከምዚ ጌርካ መሳጅ ትገብረሎም ማለት እዩ። መሳጅ ናይ ሓንጎል ትገብረሎም። እዚኦም ሕጂ ኣስማት ዝጥቀምሉ ማሕበር ለማኖ ትግራይ። ብድሕሪኡ ስዒቡ ዝመፀ ይኣክል ዝበሃል። ይኣክል ከ እንታይ? ገንዘብ ምውፃእ እዩ። እዚ ከዓ ንገንዘብ ምውፃእ፣ ካልእ ወላ ሓንቲ ፋይዳ የብሉን። እዚ ገንዘብ እዚ ከዓ ካበይ ዝመፅእ? ካብቶም ኣእምሮም ዝሰሓቱ ኤርትራውያን። እዚ ከዓ ኩሉ ግዜ ወያነ ዝጥቀመሉ ሜላታት፣ ወያነ ዝጥቀመሉ ሜላታት ተባሂሉ ኣብ ኣሜሪካ ወለዱ፣ ኣብ ካናዳ ሃልዎ፣ ኣብ ወያነ ሃልዎ፣ ኣብቲ ውሽጦም ኩሉ ግዜ ግን እዚ ገንዘብ ዘይሩ ዘይሩ ካብ ወያነ ወፂኡ ናብ ወያነ ከዓ ወያነ ንፋሕፋሕ ምባል ትጥቀመሉ በቲ ሓደ ክልተ። ደሓር እቲ ገንዘብ ግን ካብ ህዝቢ ተዋፂእኻ እንደገና ነዚ ውድብ እዚ ምምስራት ተባሂሉ ወይ ነዚ ምዕባይ ተባሂሉ ከዓ ነዚ ወያነ ዝጥቀመሉ ዘሎ ሜላታት ኣስማት እንዳቀየረት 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 ከዓ እንታይ ትጥቀም? ከምዚ ጌራ ከዓ ገንዘብ ትእክብ ማለት እዩ። ኣብ ጸሊም ሻንጣ ትእትው። ኣብቲ ውሽጢ ሕጂ እዚ ከምዚ እንዳገበረ ሕጂ እንታይ ይገብር? ሜላታት ትጥቀመሉ። ብድሕሪኡ እዚ ናይ ይኣክል ምስ መፀ ኣብዚ ዝሓለፈ ይኹን ኣብ ዘሎ ከዓ ኣውራጃዊ ዝበሃል ከዓ ኣሎ። ብኣውራጃ ገንዘብ ምውፃእ ኣሎ። ወርሒ 10 ቅርሺ። ኣብ ወርሒ 10 ቅርሺ ከ መን እዩ ደውፅኦ? እታ ምስኪን ኣደ፣ እቲ ምስኪን ኣቦ፣ እቲ ጾሙ ዝሓድር ዘሎ ቆልዓ፣ በጀካ ሩዝ ጨው ዘለዎ ካልእ ዘይበልዕ ቆልዓ ገንዘብ ተዋፂኡ ኣዴታት ተኸዲነን ከዓ እዚ ከዓ ይወፅእ። መን እዩ ደካይዶ እዚ ኸ? ወያነ። ኣብቲ ውሽጦም ወያነ ኣሎ። ገንዘብ ተዋፂኡ ሰለስተ ሰብ ኣለዎ ኣብ ባንክ ኣቱ ተባሂሉ። እቶም ሰለስተ ሰብ ተደልዮም ሽርሙጥሉ፣ ተደልዮም ዕንድርሉ፣ ተደልዮም ድልየቶም ገብርዎ። እቲ ህዝቢ ክኣቱ ከሎ ዝፍርመሉ ነገር የለን። ክወፅእ ከሎ ገንዘብ ይሓትትኒ፣ ክኣቱ ከሎ ግን ገንዘብ ይሕትት። እዚ ሜላታት ናይ ወያነ እዚ ሓደ በቲ ፋሕፋሕ ንምባል ገንዘብ እንተውፀ በቲ ከዓ ተመሊሱ ካብቲ ዝበሃል ኣውፂኻ ከዓ መሊስካ ኣብዚ ኣውራጃታት ከዓ እንደገና ማሕበራት ከዓ መሊስካ ኣስማት እንዳቀየርካ ከዓ መሊስካ ኣስማት እንዳቀየርካ ሕጂ ሕልፍ ሕልፊቱ እንታይ ከዓ ገብሩ ኣብቲ ውሽጢ ኤሪትራ ኣትዮም ከዓ ካልእ ምሕደራ ከዓ ፈጥሩ። ሕጂ ሰራየ ሓውና እዩ፣ እኩሎ ግዛይ ወዲ ሓትነና እዩ፣ ሓማሴን ቀታሊና ጸላኢና እዩ። ባሕሪ እኮ ንትግራይ ይቐርብ፣ ንሓማሴን ኣይንታዮምን እዩ። ሰራየ ግን ኣሕዋትና እዮም፣ ወሊድና ተዋሊድና፣ እኩሎ ግዛይ ወሊድና ተዋሊድና፣ ሓማሴናይ ጥራይ ክነጥፍእ ኣለዎ ነዚ ትምክሕተኛ ዝበሃል ቃል እዚ ሕጂ። እዚ ከዓ ኣስማት ሕጂ እንታይ እንዳፈላለኻ እንዳፈላለኻ እንታይ እዩ ሕጂ ካብቶም ኣእምሮኦም ዝሰሓቱ ዝጥቀምሉ ዘለዉ ሜላታት ገንዘብ በቃ ዝኾነ ግንባር ዝኾነ ንኤሪትራ ክቕይር ዝኽእል ለውጢ ከምፅእ ዝኽእል ውድብ ዝበሃል ግን የለ። ኣብ ኢትዮጵያ የለ፣ ኣብ ሱዳን የለ፣ ኣብ ኣሜሪካ የለ፣ ኣብ ካናዳ የለ፣ ኣብ ኤውሮጳ የለ። ኣሎ ዝብለኒ ማይክ ክበካ ክእል እየ። ዝኾነ ሰባት ኤሪትራዊ ክፈልጦ ዘለዎ ግን እቶም ኣእምሮኡኹም ስሒትኩም ዘለኹም እዚ ኩሉ ገንዘብ ዝዋፃእ፣ እዚ ኩሉ ገንዘብ ተዋፂኡ ናበይ ይኸይድ? ናብዞም ወያነ ዝጥቀምሎም ዘለዉ መጋበርያ ወይ ከዓ ወያነ ዝጥቀመሉ ዘሎ መእከቢ ገንዘብ ማሕበር ተባሂሉ ከምዚ ናይ ዕቁብ እንተዘይኮይኑ ነዛ ሃገረ ኤርትራ ትበሃል ብሰማይ ብምድሪ ብባሕሪ ክቃወማ ዝኽእል ኣብኡ ኮይዱ ሓደ ነገር ክገብር ዝኽእል ሓይሊ ኣሎ ዝብለኒ ሰብ ማይክ ክበካ ክእል እያ። ስኽፍ የብለኒ ኩሉ ዝኾነ ሰብ ማይክ ክበኩም ክእል እየ። ሕጂ ኣብዚ ግን ክፈልጦ ዘለዎ እዚ ወያነ ዝጥቀመሉ ዘሎ ሜላታት ግን ኩሉ ግዜ ብጉርሒ ናቶም ንሳቶም ዝገብርዎ ዘለዉ ነዚ ህዝቢ ዕሽው ዝበለ ኣእምሮኡ ዝሰሓተ ስንክፍ ዝበለ ከምዚ ሜላታት እንዳገበሩ እንታይ ገብሩ ሕጂ በቲ ገንዘቦም እክቡ በቲ ከዓ ገንዘብ ህዝቢ ኤርትራ ከዓ ንህዝቢ ኤርትራ ክፋሕፋሕ ኣብሉ። ንህዝቢ ኤርትራ ተቃዋሚ ዝግበሃል ኔራ ተትደለያ ኔራ ተትኾን ወያነ ኣይትደልዩን ኢኹም መሰረቱ። ዋላ ሓደ መደፍኤ ዶ መደፍኤ ዶ ሓፍኤ ዶ ገለመታት ዝበሃል እንተ ዝነበራ ኣብቲ 48 ተቃወምቲ ፓርትታት ሓንቲ ከላሽን ን120 ሰብ። እዚ ሕጂ እንታይ እዩ? ዋላ ነቶም ተቃወምቲ ኣብ ኤርትራ ዘለዉ ክምዕብሉ ኣይትደልዮምን እዮም። እንተ ማዕቢሎም ከዓ ንዓኣ ስለ ዘፍርሕዋ ሓንቲ ከላሽንሲ ኣብ 120 ሰብ ነቶም ኣብኣ ዝነበሩ ሓደ ካብቲ ዝሓለፈ ታሪክ ናትና ዘንበብናዮ ካብኦም ዝነበሩ ኣባላት እውን ንዓና ኣብዚ መደብ ዓዲምናዮም መፂኦም ዝተዛረብዎ መጀመርያ ካብ ደገ ክመፁ ከለዉ ሰብ ስእሉ ወያነ ንዓና ዝመሳሰሉ ምስ ከላሽኖም ምስ ዕጥቆም ምስ ብሬኖም መፁ እዩ። መስኣል እዩ እዚ ሕጂ። ገንዘብ መለመኒ፣ ገንዘብ መለመኒ ክንድዚ ሰራዊት ኣለና። ሰራዊት ዝበሃል ግን የለን። ኣብ ኢትዮጵያ ሰራዊት የብልና። ኣብ ኢትዮጵያ ተቃዋሚ ዝበሃል የብልና። ኣብ ከምዚ ዝበልኩኹም ኣብ ኩሉ ዓለም ዋላ ሓደ የለን። እዚኦም እንታይ እዮም ግን ምዕቡላት ማፍያ ተባሂሎም እዚኦም ናይ ወያነ መጋበርያ ኮይኑ ንህዝቢ ኤርትራ ገንዘብ እንዳመዝሓቁ እንዳመዝሓቁ ገለገለ ማሕበራት ከዓ ክንሕግዘኩም ኢና ኢሎም ጸሊም ሻንጥኦም መሊኦም ደቂ 17 ቆልዑት ደቂ 18 ቆልዑት ድዕምፁ ከም በዓል ተስፋጽዮን ማለት እዩ። እዚ ዝረኣኹሞ ኣናፊለስ እዚ መስኪቶ እዚ ዝረኣኹሞ ጠበቕ ኣብዚ ሓዳሩ ናብርኡ ገዲፉ ኣብ ኣዲስ ኣበባ ጓል 13 ዓመት ቆልዓ ኣፍቂሩ። ጓል 13 ከላ ንወርሒ 400 ዶላር እንዳሰደደ ይዕብይዋ። ጓል 17 ዓመት ከይዱ ከዓ ተሓሲሙ ድዩ ዝበሃል ዋላ ሕሲምዋ ድዩ ዝበሃል ኣብኡ ከዓ ካብኡ ተሰጒጉ ንስክላ ሃዲሙ መፂኡ። ሕጂ እዚኦም ወያነ ከምዚኦም ገለ መለ ገለ ድብል እዚ ሕጂ ኣነ ፕሬዚደንት ናይ ኣግኣዝያን እየ፣ ኣነ ከምዚ እየ፣ ኣነ ከምዚ እየ፣ ላይክ ግበሩና፣ ሓግዙና፣ ከምዚ ግበሩና። ሕጂ ከዓ ሜድያ ብእንግሊሽ ከፊትና ኣለና። ንሕና ከዓ ኣግኣዝያን መጀመርያ እታ ሰበይቱ ጁስ እያ፣ ኣምሓረይቲ እያ። ብዛዕባ ኣምሓረይቲ ሰበይቱ ከፍቱ ዝገብሮ ዘሎ ኣነ ከምዚ እየ፣ ናይ ቋሓይን ከም ዝፈልጥ፣ ናይ ሓማስያን ከም ዝፈልጥ፣ ኣነ ወዲ ዓዲ ሲሄለ፣ ኣነ ካብ ጸዓት ዘጋ እየ ገለ መለ። ክንደይ ዓረስቶት ርባዕ ኣብ ጸዓት ዘጋ ዘይረኣና። ዝጥቀምሉ ዘሎ ሜላታት ግን ዋላ ኤርትራዊ እንተኾነ እዚ ሜላታት እዚ ሕጂ መጋበርያ ናይ ወያነ ተባሂሉ ሓደ ከምዚ ዓይነት ኣብ ዕንክሊል ዝነብሩ ሰባት ኣለዉ። እዚ ሕጂ ህዝቢ ኤርትራ ክፈልጦም ዘለዎ ተሰዲድካ መሰደዲ ትርኩምካ ፍለጥ። ኣቦኻን ኣዴኻን ክትኣሊ፣ ኣሞኻን ሓትነኻን ክትኣሊ፣ ደቂ ተለውካ ደቅኻ ክትመርሕ ክትኣሊ። እዚ ቀዳማይ ታርጌት ካብታ ሃገር ሰማእታት ክሒዱ ክመጽእ ከሎ ሰብ ቀዳማይ ዝጥቀመሉ ሜላታት እዚ እንታይ? ነብስኻ ምምራሕ። ነብስኻ ምምራሕ ገዲፍካስ ነብሲ መጋበርያ ናይ ወያነ ኮንካ ኣኼባ ኣኼባ ዳውን ዳውን እንዳበልካ ዳውን ዳውን እንታይ ማለት እዩ ትርጉም? ንምንታይ ኢኻ ንዳውን ዳውን ኣብ ዘይከውን ግዜኻ ንመን ኢኻ ክተጥፍኦ? ኣብ ሓሶት ንምንታይ ኢኻ ትዋፈር ኤርትራዊ? ባህርኻ ናይ ምንታይ እዩ? ካበይ ዝመጽእ ዘሎ እዚ ሕጂ? ሕጂ ጅሆ መጋበርያ ትብል ማለት ሕጂ ነቶም ዝተፈላለዩ ኣስማት ብምውፃእ ዝጥቀምሉ ዘለዉ ሜላታት ሕጂ ነዚኦም ሕጂ ዳውን ዳውን ትብል ሕጂ ኣብዚ መለመኒ ገንዘብ ኣኪብካ ብዛዕባ ንምንታይ ኢኻ ዳውን ዳውን ትብል? መንግስቲ ኤርትራ ኣብ ኤውሮጳ ኣሎ ድዩ? የለን። መንግስቲ ኤርትራ ሃገር ክሃንጽ ግንባሩ ርህጽ ኣሎ። ንስኻ ኸዓ ሃገር ክትዕኑ መልሓስካ ትርህጽ በየናይ ዓንቀጽ እዩ? ብመልሓሱ ድዩ ሰብ ዝስዕርሲ ዋላ ብግንባሩ? ንግንባሩ ነዛ ሃገር እዚኣ ክብል ከርተት ዝብል ዘሎ መንግስቲ እንተኽኢልካ ተብርዮ፣ እንተዘይክኢልካ ኸ ኣፍካን እግርኻን ሒዝካ ደቅኻን ደቂ ደቅኻን ከዓ ትዕቢ ማለት እዩ። እቶም ኣእምሮ ዘይብልኩም ግን ገንዘብ ንምኽዕባት ወያነ ዝጥቀመሉ ዘሎ ሜላታት ግን ኣብዚ ሓደ ኣእምሮኡ ሰንኮፍ ዝኾነ መንእሰይ ብፍላይ ዘደንግፀካ ዘብክየካ ኣዴታት እውን ኣለዋ፣ ኣቦታት እውን ኣለዉ ዝሕዝኑኻ ማለት እዩ። ለውጢ ንስድራ ቤት ኣመጋግባ ዘይፈለጡ፣ ኣካዳድና ደቆም ዘይፈለጡ፣ ሕግታት ስነ ስርዓት ናይ ደቆም ዝኣትውሉ ዘይወፁ ዘይፈለጡ ካልእ ሕጊ ኣብ ሃገር ከቆሙ ኢሎም ለይትን ቀትርን ከዓ ከም ዝብሉ ደቆም ኣይፈልጦም እዮም። ደቆም ፈቐዳ እንዳ ድሮጋ ፈቐዳ እንዳ ሓሽሽ ይኸዱ። ንደቆም ክመርሑ ዘይከኣሉስ ሃገር ክመርሑ በየናይ ዓንቀጽ? በየናይ ከ በየናይ መሰል እዩ? ሕጂ እቲ መጀመርያ እቲ ወያነ ዝጥቀመሉ ሓደ ከምዚ ጌርካ ነዚ ኣእምሮኡ ስንኮፍ ዝኾነ መንእሰይ ጅሆ ትሕዞ። በቲ ሓደ ሸነኽ ከዓ ብስም ተቃውሞ ደንበ ኢልካ ኣስማት እንዳውፃኻ ገንዘብካ ምኽዕባት። ኩሉ እዚ ኢድ ናይ ወያነ፣ እቶም ገበርትን ሓደግትን ከዓ ወያነ እዮም። ብሽም ኣብ ኤርትራ ዝተወልደ ንኣብነት ከምዚ ኣማኑኤል መንዲ ገለ ዝብል ኣብዚ መጻኢ ብርሃን ዘሎ እዚ ተስፋ ኣዲኡ ኤርትራዊት ኣቦኡ ድቕ ዝበለ ወዲ ከልዓውሎ እዩ። ገሊኦም ከዓ ኣብ ኤርትራ ዝዓበያ በዓል ጻዕዳ ኣድግና ክንደይ ዘይገበራ ምስአን ተጸጊዖም ምራሕ እንዳሰተዩ ዝዓበዩ ከዓ ኣለውና። 40 ዓመት ዝገበሩ 20 ዓመት ከም ናይ በዓል ተመስገን ኢሎም ዝዛረቡ ከም ናይ በዓል ካልድ ዓብዱ ከዓ ኣለዉ። ብስም ኤርትራ ዝዛረቡ እዚኦም ሕጂ። እዚ ሜላታት ራእይዎ ሕጂ እቲ ወያነ ዝጥቀመሉ ዘሎ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ ገብር እየ፣ ኣነ ከምዚ ገብር እየ። ትግራዋይ ኣብ ኤርትራ ክዛረብ መሰል የብሉን። ነዚ ዘይፈልጥ መንእሰይ ግን እንታይ ይገብር? ጅሆ ተታሒዙ ገንዘቡ፣ ነብሱ፣ ወርቃዊ ግዜኡ ኢኻ ጥፍእ። ግዜ ወርቂ እዩ። ንግዜኻ ክትጥቀመሉ ኣለካ። ዋላ ንምንታይ ንኽትሕምብስ ዘይተጥፍኦ እቲ ግዜኻ፣ ዋላ ኩዕሶ ክትፃወት ዘይተጥፍኦ እቲ ግዜኻ። ምኽንያቱ ሓንጎልካ ከማን እዩ። ኣብ ዘይከውን ዕንቅል ሕንቅሊተይ ኣትዩ መንእሰይ ጅሆ ተታሒዙ ግን እዚኦም ኩሉ ግዜ ብጎራሕ ኣይትገራህ ዝበሃል ወይ ከዓ ብዓሻ ኣይትመራሕ ዝበሃል ነዚኦም እዩ ዝምልከት። ወያነ መጀመርያ መን እያ ወያነ? ወያነ እንታይ ይመስል ሜላታት ናታ? ስትራተጂ ወያነ እንታይ እዩ? ኣብ ልዕሌና ዘለዋ ኣረኣእያ ከ ወያነ እንታይ ይመስል? ወያነ ቀዳማይ ስትራተጂ ኣብ ልዕሊ ህዝቢ ኤርትራ ዘለዋ ከምቲ ናይ ኣባሓጎኣ ሃይለስላሴ መሬታን ባሕራን ደኣ እምበር ህዝባ ኣየድልየናን። ኣብ ዝሓለፈ ወራራት ናይ ነፍሲ ወከፍ ስዉእ ወይ ምዉት ዝኾነ ናቶም ማለት እዩ ወይ ምሩኽ ደብዳበ ዝጸንሕ ዝነበረ ወዲ ተባዕታይ እንተኾይኑ ካብ ወዲ 5 ዓመት ቀንጽልዎ። ነተን ኣዴታቶም ከዓ ውለዱለን። ምኽንያቱ ትግራይ ዓባይ ክንምስርት እንድሕር ኮይና ኣዴታቶም ጀጋኑ እየን። ካብኦም ከዓ ተዳቒልና ነዛ ዓባይ ትግራይ ትብል ክንምስርት። እዚ ናይ ነፍሲ ወከፍ ሓደ ትግራዋይ ሒዝዎ ዝጸንሕ ነበረ ደብዳቤ። እዚ እቲ ወያነ ስትራተጂ ናቱ። ወያነ ንዓኻ ፈታዊኻ ከመይ ገይሩ? በጊዕ ዓድዋ በሊዓ በሊዓ ንዓዳ። ከመይ ገይራ ዕብያቶም ንበዓል ካልድ ዓብዱ ኤርትራ? በዓል ካልድ ዓብዱ ኣብ ሽወደን እየ ዘለኹ። ቆኸብ ድሪኢኹም ኢኹም ትቆፎ ትኸውን። ኣነ ጋዜጣ ነይረ ከምዚ ተዓፂ ጋዜጣ ኹን ኣይትኹን ተንቤናይ ዓጋመ ትኾንካ ብኽሳድካ ተቐንፂልካ ትወፅእ። ስለ ጋዜጣታት ናትና ስለ ናፃ ፕረስ ዝኾነ ትግራዋይ መሰል የብሉን። ግን ምስኦም ኮንኩም ተጣቕዑ፣ ምስኦም ኮንኩም ትስዕስዑ እንታይ ኢኹም ትገብሩ ዘለኹም? ግዜ ወርቂ። ኣእምርኡ ዝሰንከፈ መንእሰይ ዋላ ንኽሕፀብ ነብሱ ዋላ ክዳኑ ንኽክደን ፅቡቕ ክዳን ከማን ግዜ የብሉን። ምኽንያቱ ኣእምርኡ እንድሕር ስሒቱ የለን። ኣእምሮ እንድሕር ስሒቱ ዋላ ኣከዳድኑ ይፈልጥን እዩ፣ ዋላ ኣመጋግቦ ይፈልጥን እዩ። ኣብ ምንታይ ትውዕል? ኩሉ ግዜ ሕጂ ከምዚ ናይ ግሩፕ ኩዕሶ ተባሂሉ ማንቸስተር ዶ ኣርሰናል ዶ ገለ መለ ትብሎ ኣነ እኳ ኣይፈልጥን እየ፣ ኣብኡ ከይተፅድፉኒ። ከምኡ ይኮንኩን ኣነ የብለይን ዝንባለ ከምኡ። ግን ዋላ ንኸምኡስ ዋላ ሓደ ነገር የብሉ ሰብ። ስለምንታይ እዩ ዘይብሉ እንድሕር ኢልና ኣብ ከምዚ ሕንቅል ሕንቅሊተ ይኣቱ ማለት እዩ። እዚ ሕጂ እንታይ ሓደ ዓቢ ቫይረስ ንነብሱ ከይከውን ነዚ መንእሰይ ጅሆ ሒዞሞ እንታይ ገይሮም ይኣክል ኢሎም ሓደ ግንባር ኣቂሞምሉ። ኣበይ እቲ ይኣክል? ኣብዚ እንዳ ሻሂ ይኣክል ኮ እንዳ ሻሂ ይኣክል። ኣብ እንዳ ሻሂ ትጅመር፣ ኣብ እንዳ ሻሂ ከዓ ትውዳእ። ኣብ ሓደ እንዳ ባር ትጅመር፣ ኣብ ሓደ እንዳ ባር ከዓ ትውዳእ። ኣብኡ ከዓ ኣብቲ ዳስ ከዓ ከይዳ ገንዘብ ከዓ ተዋፅእ። ካብኡ ሓለፈ ተረፈ ንመሰል ህዝብን መንግስትን ኤርትራ ወይ ሃገረ ኤርትራ ዝጥንቅፍ ኣይኮነ፣ ዝጠቅም ኣይኮነ፣ ዘገላግል ኣይኮነ፣ ዘድሕን ኣይኮነ፣ ዘውድቕ እውን ኣይኮነ። እቲ ሰብ ግን ካብ ሓቀኛ ዝኾነ ኣተሓሳስባ ርሒቑ ንነብሱን ንስድርኡን ከይከውን ፋሕፋሕ ኣቢልካ ገንዘቡን ነብሱን ወርቃዊ ግዜኡን ኣጥፊእኻ ዝጥቀመሉ ሜላታት ከዓ ሕጂ ገለ ዕኑዳት ንበሎም፣ ዕኑዳት ንበሎም፣ ሓደ ሓደ ዕኑዳት ዝኾኑ መንእሰያት እንተረኺቦም ደድሕሪኦም ይጎዩ ማለት እዩ። ሕጂ ካብቲ ሃገር ምውፃእኻ ኣይኮነን ዘጉህደሉ። ካብ ሃገር ወፂኻ ኣቦን ኣደን ኣለኻ ዝዓረቑ ዝጠመዩ ክርተት ኢሎም ገሊአን ኩትሻ መንጢለን ዝሰዳዳኻ፣ ገሊአን ለሚነን ገዛ ገዛ ገንዘብ ቅጭል ቅጭል እናበላ ባሕሪ ደስገራኻ፣ ነዚ ዕዳ እዚ ከይከፈልካ፣ ነዚ ሽግር እዚ ከይፈታሕኻ፣ ነዛ ኣደ እዚኣ ኣብዚ ፍሕሶ ኣሲራ ዘላ ሓደ ነገር ንዓኣ ዝመስል ከይገበርካ ኣብ ዕንኪላሎ ትእትወካ ዘለኻ እዚ ሜላታት ናይ ወያነ እዩ። እዚ ሜላታት እዚ እንታይ ሕጂ ናይ ነዊሕ ግዜ ራእይ ዘለዎ እዩ። ምናልባት ምስዚ ናይ ምዕራባውያን እንድሕር ሪኢኹሞ ብቐሊል ነገር ዝውዳእ ከይመስለኩም። ምዕራባውያን እንተወሓዱ ናይ 70 80 ዓመት ትልሚ ኣለዎም። ከመይ ገይራ እያ ንኤርትራ ክንብትና፣ ከመይ ጌርና ኢና ክነዳኽማ ዝሓሰብዎ ናይ 10 ዓመት ክኸውን ይኽእል። መሊሶም እዮም ዝውስኽሉ። 20 ዓመት መሊሶም እዮም ዝውስኽሉ። ምኽንያቱ እዚ ኩሉ ኢንቨስት ዝገበርዎ ኣብ ልዕሊ ኤርትራ ንምብታን፣ ኣብ ልዕሊ ኤርትራ ህዝባን ነዛ ሃገር እዚኣ ፋሕፋሕ ንምባል ዕላምኡ ክወቅዕ ኣለዎ። ብዓመት 2 ዓመት ብ10 ዓመት ዝውዳእ ኣይኮነን። እናቐጸለ እዩ ዝኸይድ፣ እናቐጸለ እዩ ዝኸይድ። ሕጂ ልክዕ እዚኦም ከኣ ኣብ ልዕሊ ኤርትራ ዝተኣወጀ ኲናት ከኣ ብፍላይ በዚ ማሕበር ለማኖ ትግራይ እንታይ እዩ ዝገብር ሕጂ? ነቲ ኣፍራይ መንእሰይ ካብቲ ሃገር ኣውፃዮ። ካብ ሃገር ኣውፂኻ ኣብቲ መዓስከራት ኢትዮጵያ ዘሎ ኩሎም ብኤችኣይቪ ወዲኦሞም እዮም። ጓሎም ወዶም ማህፀን ከይተረፋ ምቑራፅ ናይ ኣዋልድ ጀሚሮም ኣለዉ። መምሃሪ ናይ ዩኒቨርሲቲ ናይ መቐለ ናይዞም ገይሎም ጉድ ይብሉ። እዚ ሕጂ እንታይ እዩ ኣብ ልዕሌና ዝግበር ዘሎ? ኮነ ኢልካ ነዛ ሃገር እዚኣ ምፅናት፣ ነዛ ሃገር እዚኣ ምድኻም ተባሂሉ ብማሕበር ለማኖ ትግራይ ዝስራሕ ዘሎ እዩ። ኣብዚ መፂኦም ከ ኣስማት እንዳቀየሩ ከ ኣብዚ ሰላም ዝሰገረ ሰብ ከ ኣስማት እንዳቀየርካ ከ ኣብ ዘይደለ ማእዝንካ ጠፊእካ ከምዚ ገይሮም ኮለል ኣብሎ። ይኣክል ዶ? ግንባር ዶ? ለውጢ ዶ? ፍትሒ ዶ? ዲሞክራሲ ዶ? ገለ ዶ? እዚ ኩሉ እዚ ተፈቲኑ ልዕሊ 10 ዓመት ካብ ሶሻል ሚድያ ካብ ንከታተል ልዕሊ 10 ዓመት ኮይኑ መፂኡ ዶ ለውጢ? ኣየናይ እቲ ትደልይዎ ዘለዉ ለውጢ እሶም? ነቲ መንእሰይ ጥራይ ኣብ ዕንክሊል። እዚ መንእሰይ ንምንታይ ኣብ ዕንክሊል ክኣቱ ዝተደልየ? ኣፍራይ ዜጋ ከይከውን፣ ስድርኡ ከይኣሊ፣ ሃገሩ ከይሃንፅ። እዚ ቀዳማይ ስትራተጂ ናይ ማሕበር ለማኖ ትግራይ። እዚኦም ሕጂ ጎረሓት እንድሕር ኮይኖም በዚኦም ክትምራሕ ዲኻ? በዚኦም ክትግራሕ፣ በዞም ጎረሓት እዚኦም፣ በዞም ኣትማን? 90,000 ህዝብኻ ዝሰጎገ፣ ሕብሪ ዓይንኻ ደስ ኣይበለካን ኢሉ ንህዝብኻ ንብረቱን ገንዘቡን ግሒጡ ዝጓሓፈ፣ ልዕሊ 1 ሚልዮን ህዝብና ኣብ ከባቢ ዶባት ዝነበረ ንብረቱ ዘሚቶም፣ እኽሉ ዘሚቶም፣ ጥሪቱ ዘሚቶም፣ ዋላ ዕንጨቱ ከይተረፈ ዘሚቶም፣ ኢሳያስ ዝሓረሶ መለስ ሓፍሶ እንዳበላ ዘን ደገላት ኣዴታቶም። እዚ ስትራተጂ ናይ ማሕበር ለማኖ ትግራይ፣ ናይ ህዝብን ናይ መንግስትን ትግራይ። ምስዚኦም ኮንካ ተወዲብካ፣ ምስዚኦም ኮንካ ዓጢቕካስ ንህዝቢ ኤርትራ ለውጢ ከምፅኣሉ እየ ትብል። በየን ኢኻ ተምፅኣሉ? ምስ ተመን ሓዲርካ ሰላም ትሓድር ዲኻ? ተመን እኮ እንታይ እዩ ትገብር? ተመን እኮ እንተነኺስካ እዩ ዝቐትለካ። እሞ ምስ ኣትማን ሓዲርካስ ለውጢ ክተምፅኣሉ ነየናይ ህዝቢ ኢኻ ንስኻ? ነዞም ኣብዚ ዘለዉ መንእሰያት ከ ለውጢ ከምፅእ ዝኽእል ኣሎ ድዩ? ኣብ ሮማ ከይዱ ሰላማዊ ሰልፊ ክገበር፣ ኣብ ጀኔቭ ከይዱ ክገበር፣ ኣብ ቦሎኛ ከይዱ ክገበር፣ እንታይ እዮም ክገብሩ እዚኦም? ሕጂ ነቲ መንእሰይ ከመይ ጌርካ ጅሆ ትሕዞ? ነቲ ኣእምሮ ዘይብሉ መሊስካ ንምንታይ ኢኻ ጭንቀት ትውስኸሉ ኣለካ? ቀሪብና ኢና። ህግደፍ ዓነውነው ኢሉ እዩ። ህግደፍ ጥራሕ ኣይኮነ፣ እዚ ሰብኣይ እዩ። ሕጂ ኸዓ ኣሪጉ እዩ። ሕጂ እሱ ኸዓ ቀልጢፉ ምማቱ ይተርፎን እዩ። ስለ ምስ መተ ኸዓ እዛ ሃገር እዚኣ ናትኩም እያ። ናይ መን ሰብኣይ? ሓደ ድዩ ኣብዚ ሃገር ዘሎ ኣብ ኤርትራ? 6 ሚልዮን ህዝቢ ኤርትራ እኮ ኣሎ። ኢሳያስ ን6 ሚልዮን ዝመርሕ ተኮይኑ 6 ሚልዮን ተካእቲ ኸዓ ኣለዎ። ኣብ ደገ ተኾነ ኣምባሳደር ናቱ፣ ኣብ ውሽጢ ሃገር ተሎ ኸዓ መድሕን መዋሕስ ናይቲ ሃገር። ጥራይ ኢሳያስ ክእለ ኣለዎ፣ ጥራይ ኢሳያስ ክእለ ኣለዎ፣ ጥራይ ኢሳያስ ክእለ ኣለዎ። እዚ ሕጂ እንድሕር ሪኢኹሞም ከምዚ በዓል መስፍን ሓጎስ ዝዓፋፍ ዝረኣኹሞ እዚ፣ ምስ በዓል ጸዓዱ ኣድግና ዝዓበየ ይመስለኒ፣ ብራሕ እንዳሰተየ ሓደ ዓፋፍ ዝመልአ ሓንጎሉ ንፋጥ ዝመልአ። ኣብ ትግራይ ነዚ ኩሉ ህዝቢ ከርተት ዝበለ ህዝብና ንብረቱ ገንዘቡ ተዘሚቱ ጻዕዳ ባንዴራ ሒዝና ንቀበሎም ኢሎም ጉጅለ 15 ሃገር ሸይጦም። ኣይሸጥናን ሃገር። ትማሊ ትማሊ ምስዛ ቢቢሲ ትግራይ ትበሃል ምስኣ ገይሩ ግን ኢሳያስ ዝገበሮ ክምሕሮም ኢልካ ኣይከኣልንን። ኣብ ኢድ ኢሳያስ ዝኣተወ ኢሳያስ ንዑ ስረ ኣዕጢቕዎ። እዚ ኩሉ ግንባር ዝኸይድ ነበረ፣ ዝገለመለ መስፍን ሓጎስ ስረ ዝነበሮ ዝመስሎ ሰብ ከይህሉ። ኢሳያስ ንዑ ስረ ኣዕጢቕዎ። ክወፅእ ከሎ ኣዲኡ ክትወልዶ ከላ ነዛ ሃገር እዚኣ መድሕን ኢሉ ዝተወልደ ሰብኣይ። ንቕድሚት እምበር ንድሕሪት ቁሊሕ ዘይብል፣ ንየማን እምበር ንጸጋም ቁሊሕ ዘይብል፣ ሓንቲ ምርጭኡ፣ ምርጭኡ ከዓ ንህዝብን ሃገርን ምድሓን። ነብሱ ረሲዑ ንህዝብን ሃገርን ዘፍቀረ ህዝቢ፣ መንግስቲ ወይ ከዓ ሓደ ጅግና ኤርትራዊ። እዚ ሰብኣይ፣ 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 ሰብኣይ ወያነ ከምኡ ትብል። ወያነ ዳ ምንታይ? እዚ ሰብኣይ ይኹን ካልኦት መሳርሕቲ እኮ ካብ ኣራት ኪሎ ሓፍ ኣቢሉ ኣብ ሓንቲ ሆቴል ዓንኬል እትው ኣቢሉ "Game is over" ዝበሎም እንታይ እዩ ዝኸውን ነዚ ሰብኣይ እዚ? ኣስኺልካ "Game over" ዝበሃል የለን። ትግራዋይ እንታይ ርእስኻ ትፈልጦ? ቁማል ዶ እንታይ ዶ ፈልጥ እዩ? ርእስኻ እንድሕር ተቐምቂምካ እኮ ቁማል ከም ዝመውት ኣይፈልጥን እዩ። ስጋዕ ትቕምቀም ግን ኣብ ጸጉርኻ እንድሕር ኣለካ ቁማል፣ እንድሕር ኣለካ ገለመለ ኣይፈልጥን እዩ መዓስ ከም ዝመውት። ዓሻ ቁርዲት እዚ ይብልኹም። ምስ ዝሞተ ቆርበት ሽየጥ ዝበሃል ከም ናይ ወያነ። ዓሻ ቁርዲት ምስ ዝሞተ ቆርበት እዩ። ደለ እዩ ዝመስሎም ሰኣን ኣሜሪካ ሽየጥ። ኦረዲ መይታ እያ እታ ቆርበት እኮ። ትግራዋይ ከምኡ እዩ። ትግራዋይ መይቱ ከሎ ኣብ ሓደ ዓንኬል ኣትዩ ከሎ እንታይ እዩ "Game over" ዝበሃል ኣሎ? እንታይ እዩ ግምር? ሓደ ንበሎ ንፖለቲካ ዝተመስረተ፣ ፖለቲካ ዝተመስረተ ውድብ ዝበሃል ኣብ ትግራይ የለን። ዋላ ኣብ ኢትዮጵያ ኣይነበረን፣ ሕጂ ኣብ ትግራይ እውን የለን። ፖለቲካ ንገዛእ ርእሱ ኣምር ናይ ፖለቲካ ዘሎ ዝኾነ ትግራዋይ ኣዲኡ ዝወለደቶ ኹን ኣቦኡ የለን። ኣብ ፖለቲካ ዓለም የለውን፣ ኣብ ምንዝርና ዓለም፣ ኣብ ስርቂ ዓለም፣ ኣብ ሽፍትነት ዓለም፣ ኣብ ነቲ ህዝቢ ነንሕድሕዲኡ ኣባሊዕኻ ምንባር፣ እዚ ፖለቲካ ናይ ወያነ። ፖለቲካ ግን ከምኡ ኣይኮነን። ወያነ ኣይፈልጦን እያ ፖለቲካ ዝበሃል ነገር የለን። ኣብ ደደቢት ከይዳ ኣሓ ከብቲ ኤርትራውያን ትዘምት ነይራ፣ እኽሊ ቆርበት ከይተረፈ ትሰርቕ ነይራ። እንታይ ታሪኽ ኣለዋ እዩ ትግራይ? ሕጂ ምስ እዚኦም ኮይንካ ነዛ ሃገር እዚኣ ለውጢ ከምፅኣለ ኢልካ ብስም ስመርዋ፣ ብስም ይኣክል፣ ብስም ብሩህ ተስፋ መጻኢ ተስፋ ጸልማት ዶ፣ ብስም ዲሞክራስን ፍትሕን ዶ፣ እዚ ኩሉ ዝግበር፣ ብስም ኣውራጃነት እዚ ኩሉ ዝግበር ኣብ ዲያስፖራ ዘሎ ኣኼባታት፣ እዚ ናይ ወያነ ሜላ ገንዘብ ምእካብ እዩ። ምዕቡል ሜላ ናይ ወያነ ገንዘብ ምእካብ እዩ። ብድሕሪኡ ኸዓ ነቲ ኣፍራይ ዜጋ ዝበሃል ኣእምሮ ዘይብሉ ዓያሹ ዝኾነ ኸዓ ግዚኡ ምምኻን፣ ሓንጎሉ ምብልሻው። ኣእምሮ ዓያሹ እንታይ እዩ? ኩሉ ግዜ ንዘየለ ኣሎ ብሎ፣ ንዘይነበረ ክነብር ነይሩ ብሎ፣ ንዘይመጽእ ክመጽእ እዩ። እዚ ናይ ኣእምሮ ዓሸሽ ዝብሉ እዩ። ኣብ 21 ክፍለ ዘመን ትግራዋይ ንዓይ ይምህረኒ እዩ። ትግራዋይ ፖለቲካ ንኤርትራ ክምህሮ፣ ዋላ ሎማዓንቲ ወዲ 6 ወርሒ ክምህሮ ትግራዋይ ዓቕሚ ይብሉን ፖለቲካ። ፖለቲካ ንምዃኑ እንታይ እዩ? ፖለቲካ ዝፈልጥ ኣለና ይብልና። ንፖለቲካ ዝፈልጥ ሰብ ግን እንድሕር ዋላ ናይ ፖለቲካ መፅሓፍቲ እንድሕር ተንብብ ኮይንና ወይ ክነንብብ እንድሕር ኮይና፣ እቲ ፖለቲካ ኣብ ወያነ ዝበሃል ኣብ ትግራዋይ የለን፣ ሓንጎል ዝበሃል የብሉ። ትግራዋይ ፖለቲከኛ ነይሩ እንተዝኸውን፣ ፖለቲካ ኣመፃፅኣ ዝፈልጥ ነይሩ እንተትኸውን፣ ኣበይ ምሃለወ፣ ኣበይ ከዓ ምነበረ ምረኣናዮ ማለት እዩ። ንኢትዮጵያ ብምልእታ ሓራ ገይሩ ዝሃበ መሪሕነት ህዝባዊ ግንባር እዩ ወያነ። እዚ ንትምክሕቲ ዘይኮነ ሓቀኛ ታሪክ። ንሳቶም ነዚ ኩሉ ዝገበረሉ ህዝብን መንግስትን ክሒዶም ምስ ኣሜሪካውያን ምዕራባውያን። ሕጂ ንኤርትራ መን ምዃና እንተዝፈልጡ ነይሮም፣ ንሃይለ ስላሴ ከመይ ገይሩ ገምጢልዎ፣ ንመንግስቲ ሃይለ ማርያም ከመይ ገይሩ ንዚምባብወ ሰዲድዎ፣ ሓይሊ ህዝብን መንግስትን ኤርትራ፣ ፖለቲካ መንግስቲ ኤርትራ እንተዝፈልጡ ነይሮም፣ ፖለቲካ ፈልጡ እምበልና። እዚኦም ሕብሪ ዓይኑ ደስ ኣይበለናን ኢሎም ንህዝቢ መሪቖም 110 ሚልዮን ሰራዊት ኣኽቲቶም ንህዝቢ ኤርትራ ክገዝኡ በየናይ መንገዲ? ፖለቲካ ዝፈልጥ ንህዝቢ ኤርትራ ክገዝኦ ይክእል። እንግሊዝ ዝረብረበት እያ፣ ኣሜሪካ ዝረብረበት እያ፣ ኩለን ምዕራባውያን ዝረብረባ እያ፣ ራሽያ ኣማኸርቶምን ገለ ሶቪየት ሕብረት ዝረብረባ እያ። ስለዚ ነዚ እንተትፈልጥ ነይራ ምሳና ነይራ፣ ምሳና ጨርቂ ለላታ ጨርቂ ለይብላ ምስ ተምሃረት ግን የለን። ስለዚ ሕጂ እዚኦም ክምህሩና እዮም ኢሎም ኣእምሮኦም ዝሰሓቱ ዓያሹ መንእሰያት እንድሕር ኣሎ፣ እታ ደስ ወሊዳ እያ የዕብያ። ክትዕብየካ ከለኻ ከዓ ንግሆን ምሸትን ስሒላ ለይትን ቀትርን ዝወደይ ፋርስ ኩን ዝወደይ፣ ወላ ኣዴኻ ተዓንቂፍካ ከማን ፋርስ ወደይ ጅግና ወደይ እናበለት ዘዕበየት ኣደ፣ ጠምያ ጸሚኣ ዓሪቓ ንዓኻ ክዳን እናኸደነት ዘዕበየት ኣደ፣ ንዓኣ ክንዲ ምእላይ ኣብ መጋበርያ ናይ ወያነ መሻቕል ወያነ ገንዘብ ኣውፂኻ ወላ ሓንቲ ሕርካም ትኹን ንመን ኢኻ ተውፅኦ? ንስመር ምን ይስመር? ይኣክል ምን ይኣክል? ንኣውራጃ እንታይ እዩ ኣውራጃ? ንብርሃ ምፁእ ብርሃን ዶ ጸልማት ዶ? እንታይ እዩ ጸልማት እዚ? ንመን እዩ ከብርህ? ንመን እዩ ከጸልምት? እዚ ኩሉ ዝድግበር ኩሉ ንኣእምሮኦም ዝሰሓቱ ዝጥቀመሉ ዘለዉ ሜላታት በዘን ናቶም መጋበርያ ንብለን ዘለና ቢቢሲ ዶ ዋላ ቮይስ ኦፍ ኣሜሪካ ዶ ዋላ ገለ ዶ ዋላ ገለ፣ እዚ ኩሉ መርበብ ናይ ማሕበር ለማኖ ትግራይ። እዚ መርበብ ናይ ማሕበር ለማኖ ትግራይ ከዓ እንታይ እዩ እንድሕር ኢልና፣ ንህዝቢ ኤርትራ ከመይ ጌርካ ተዳኽሞ፣ ንኣፍራይ ዜጋ መንእሰይ ከመይ ጌርካ ኣእምሮኡ ትገዝኦ፣ ድሮጋ እንድሕር ኣትዩ ሰብ ድሮጋ፣ እዚ ከዓ ድሮጋ ገይሮም እዮም ዝወስድዎ ዘለዉ። ነቶም ዓሸሹ ዓሸሹ ኣእምሮኦም ዝሰሓቱ ኣስማት እናቀየርካ እናቀየርካ ጅሆ ክትሕዞ ማለት እዩ። ጅሆ ከይተሓዝ ግን ህዝቢ እንታይ ይገብር ዘሎ? መጀመርያ ኣብ ባሕሪ ጥሒልና፣ ኣብ ሰሃራ ጥሒልና፣ ከምዚ ተሓሪድና፣ ኣብ ወያነ፣ እሱ ይኮነን ትሕቶ። እቲ ዝጠሓለ ጥሒሉ እዩ፣ እቲ ዝሰገረ ኸ ዝብል ሕቶ ኣሎ። እቲ ዝሰገረ ኸ ኣብ ግቡእ ሞያ ኣትዩ ዶ? ኣብ ግቡእ ትምህርቲ ኣትዩ ዶ? ኣብ ግቡእ ስራሕ ኣትዩ ዶ? ኣብዚ ኣክንዲ ምምርማር ንዝመጽእ ዘሎ ህይወትካ፣ ደቅኻ፣ ደቂ ደቅኻ፣ ደቅኻ ጉሒፍካ ኣብ ሓሸውየ ትኣቱ። ደቅኻ እንታይ ይገብሩ? ኣብዚ ምጽኡ ካብዚኦም ጽርግያ ጽርግያ ዑዕ ዝብሉ ደቀይ ኣምሂረ ኣብቲ ድብጻሕ ኣብጺሐ ዝብለኒ ሰብ ማይ ክበኽሉ እያ። ደቀይ ብግቡእ መጊበ ኣነ ከምዚ ገይረ እየ ንመንግስቲ ድሕግዝ ዘሎ ይብለኒ። ጨው ዘይብሉ ሩዝ እናብላዕኹም ድኽነት ኣብ ኤርትራ ኣሎ። ሓሙስ ሓሙስ ናይ ድሞተ ዓመተ ምሕረቱ ዝሓለፈ ባኒ እናኣረኹም፣ ዓመተ ምሕረቱ ዝሓለፈ ኮሚደረ እንዳኣርያ ኣንስትኹም፣ ናብኡ ባዕልኹም መኪና እንዳብጻሕኹም፣ ንስኹም እውን ሪጋ ሒዝኩም ምስቲ ዓመተ ምሕረቱ ዝሓለፈ ባኒ፣ ዓመተ ምሕረቱ ዝሓለፈ ባናኒ፣ ኣራንሻ፣ እንታይ ነዚ እንዳኣረኹም ሲ ኣብ ኤርትራ ጥሜት ኣሎ። ኣነ ብደቂ ክፈልጠኩም፣ እቶም ብፍላይ ኣብዚ ዓለም ተዋፊርኩም ዘለኹም፣ ደቅኹም፣ ደቂ ደቅኹም ኣብ ዓመተ ምሕረቱ ዝሓለፈ ናይ ሓሙስ ናይ ዓርቢ ሪጋ ሒዝኩም ትውዕሉ። እዚ ድዩ ዘሎ ጥሜት? እዚ ድዩ ዘሎ ለመና? ክልተ ግዜ ለመና። በቲ ንመንግስቲ ኣጸሊምካ ለሚንካ ብገንዘብ ትነብር። መሊስካ ከዓ ንኣድጊ ዝወሃብ ዝጓሓፍ ዓመተ ምሕረቱ ዝሓለፈ ጸዓዱ ይበልዕዎን እዮም። ጸዓዱኡ ደቂ ዝዓዲ ማለት እየ። እሱ ክጓሓፍ ኣሎ። መን እዮም? እዞም ከምዚ ከማና ስደተኛታት ጸዓዱ ኣልባንያ ዶ ሮማንያ ተባሂሎም ንሕና ከዓ ምስኦም ሪጋ ሒዘና ተጸሊዖም ንዓኻ በዚኣ ሽጋራ እንዳሰሓቡ ገሊኦም ዳውን ዳውን ኣሎ ጽባሕ ኣብዚ እኮ ጓሓፍ እዩ ትቕበል ዘሎ። ኣብ ኤርትራ ጥሜት ኣሎ ብለካ። ኣብ ኤርትራ ለመና ኣሎ። እንታይ ትገብር ኣለኻ ንስኻ ደኣ? ለመና ኣይኮነን ድዩ እዚ ዓመተ ምሕረቱ ዝሓለፈ ሪጋ ሒዝካ 300 ሰብ ሪጋ ሒዝካ ዘላ? ነዚ ዘለኻዮ ዓዘቕቲ ቅድም ብኸመይ ክትወፅኦ ቅድም ፈትን። ኣንስትኹም ብለመና ኣእጋረን ሓቂቑ። ኣንስትኹም ፈቐዳ ጓሓፍ ታኒካታት ከኣርያ ኣእጋረን መሽምሹ። እዚ ድዩ እቲ ለመና? እዚ ኤውሮጳ ምዕባለ ተረኺቡ? ነዚ ብኸመይ ክወፅኦ እየ በል ቅድም። መውፅኢ ነዚ ኣናድየሉ። ብድዱዕ ዝመልአ ናይቲ ሓደ ታቤቲ፣ ናይቲ ሓደ ኮቦርታ፣ ናይቲ ሓደ ታኒካ፣ ናይቲ ሓደ ገለ ክትኣርግ ገዛ መሊኡ። እዚ ዘይኮነን እቲ ህይወት ኣብዚ ኤውሮጳ ዘለዎ። መን ኢኹም ኣብ ልዕሊ መን ትመስሉ? መንግስቲ ኤርትራ ክትቅይሩ፣ ህዝቢ ኤርትራ ለውጢ ክተምፅኡ፣ ንህይወትኩም ሰሪሕኩም ለውጢ ዘየምፃኹም ዘየምፃና ማለት እዩ ብሓባር። ንሕና ቅድም ከመይ ጌርና ነቲ ዝኣተናዮ ታኼላ ወፂእና ካልእ ሰብ ንኸውን ኣክንዲ ምባል ኣብ ዘይተደልየ ዕንክሊል ዘእትወካ ዘሎ ማሕበር ለማኒ ትግራይ ኣነ ከምዚ እየ፣ ኣነ ደላይ ፍትሒ፣ ኣነ ፍትሒ እንታይ ማለት እዩ? ፍትሒ ቅድም ንገዛኻ ፍትሒ ውፃላ፣ ዲሞክራሲ ቅድም ንገዛኻ ዲሞክራሲ ውፃላ። ሰሪሕኻ ክትነብር፣ ተማሂርካ ክትነብር፣ ደቅኻ ደቂ ደቅኻ ከተዕቢ፣ እዚ ብግቡእ መግብኻ ደቅኻ እናመገብካ፣ ደቅኻ ደይበልዑ እንዳበልዑ ሎማዓንቲ ዝተሰርሐ ሽሮ ወርሒ እንዳብላዕኻ፣ ንሱ እውን ኣመተ ምህረቱ ዝሓለፈ ባኒ ገዛ ገዛ ናይ ሓሙስ ናይ ዓርቢ እንዳኣረኻ፣ ነቲ ሓደ ዓራት ናይ ዝሞቱ እንዳኣረኻ፣ ነቲ ሓደ ክዳን ናይ ምዉታት እንዳተኸደንካ እንዳኣረኻ፣ እዚ ለውጢ ተባሂሉለይስ ኣብ ኤርትራ ዘሎ ህዝቢ ጨኒቕዎ ኣሎ። ኣብዚ ኸ እንታይ ርሂብካ እስኪ? ማይ ክበኩም እኽእል እየ ኣነ። ኣብዚ ብደቂቕ ስለ ንፋለጥ ቀሊል ኣይኮነን። ኣብዚ ዓዲ ዝተነበርናዮ ዘለናዮ እውን ንፋለጥ ኢና። ብፍላይ እቶም ኣብዚ ጃንጅዊት ብባሕሪ ዝመፃና ኩላህና ንፋለጥ ኢና። ብባሕሪ ተኣኪብካ እንታይ ለውጢ ኣምፂኻ እዩ? ለውጢ ኣምፂኻ ኣይኮነን። ለውጢ ክተምፅእ ቅድም ንህይወትካ ክተምፅእ እዩ ዘለካ። መንእሰይ ክመሃር ኣለዎ፣ ሞያ ክቐስም ኣለዎ፣ ስራሕኻ ክሰርሕ ኣለዎ። ኣይረኸቦም ከ ንስኻ ትጥቀመሉ ግዜታት ኣልሚኑ ኣልሚኑ ዋላ ንገዛኻ ንህይወትካ እውን ፅቡቕ ምርሓ እዩ። ኣመተ ምህረቱ ዝሓለፈ ንብረት ክትኣርድ እንዳወዓልካ ታኒካ ታኒካ ፅርግያ ፅርግያ ከም ዝሞቱ እዚኣ ዝተጓሓፈት ትመስል ዋላ ፌስታል ሓርእ ዘለዎ ኣልዒልካ እዚኣ ትሪኣ ሓሪኣ እዚኣስ እንዳልካሲ ኣብ ኤሪትራ ዘሎ ንህዝቢ ክትፀርፍ በየን ኢኻ ንስኻ? ኣብ ኤሪትራ ዘሎ ንቑፅ ቅጫ ወዲ ዓከር እንተበልዐ ብኽብሪ ርሂፁ ዘምፃ ብኽብሪ ከዓ በሊዑ በስመ ኣብ ወይ ከዓ ብስሚላህ ኢሉ በሊዕዋ ዝድቅስ ህዝቢ ኣለና። ኣብዚ ዘሎ ግን መጀካ እቶም ኣብዚኣ ተወሊዶም ዝዓበዩ ብሉፃን ዝኾኑ ስድራ ቤቶም ኣብ ብሉፅ ዝኾነ ስራሕ ዝተዋፈሩ 10 ካብ 100 ይኮኑ እዮም። ብፍላይ ኣብዚ ናይ ፀጋም ኣቲኻ ዘለኻ ደቅኻ ከተምህር ግዜ ይብልካን። እንታይ ክትሕሱ ኣለካ? ግዜ ኣብ ካልእ ኣለካ የልካን። ኣበይ ኣለኻ? ክትዓብድ ኣለካ። ንኢትዮጵያ ክትከይድ ኣለካ። ከም ናይ በዓል ጠበቕ ማለት እዩ። ዘይወለድካዮም ቆልዑ ከተዕቢ፣ ጓል 13 ዓመት ኣፍቂረ ኢልካ ከተዕቢ፣ በዓል እዚኦም ከዓ ሰብ ክመርሑ ኣጋእዝየን ፕሬዚደንት እየን ተባሂሎም ንኸምዚኦም ኣሎ። እዚኦም ወያነ ዝምውልዎ ብኸምዚ ኣእምሮኦም ጠቂኖም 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 ኣሃ እስላማይ ሃገር የብሉን፣ ኣሃ እስላማይ ዓዲ የብሉን፣ ኣሃ ክርስትያን ጥራይ እዩ፣ ኣሃ ኣነ ካብ ቆሓይ ንውለድ፣ ኣሃ ካብ ሰራይ እንታይ ዓቕሚ ኣለዎም በዓል እዚኣቶም ናይ ወለዶ ክነግሩ? ሰብ እኮ ኣብ ማስ ሜድያ ስለ ዝተዛረበ ሄኖክ በሊሕ ምሁር ገለ ከምኡ ኣይኮነን። ካባኹም ዝበልፅ ክንድዛ ፍረ ኣድሪ ክንድዛ ጫፍ የብለይን ኣነ። ነዚ ሜድያ ከፊተዮ ምሳኹም ክራኸብ ከለኹ ኸዓ ነታ እጃም ናተይ እየ ደበርክት እምበር ኣብ ከምዚ ስለ ዝተዛረቡ ፈላጢ ፍላስፋ ድመስሉ መን እዩ ኣሎ ፍላስፋ ኣብዚ? መን ኣሎ ሓደ ምሁር ናይ ፖለቲካ? መን ኣሎ ሓደ ምሁር ናይ ሃይማኖት ኣብዚ? መን ኣሎ ሓደ ምሁር ናይ መሪሕነት ወይ ኣመሓዳሪ ክኸውን ዝኽእል? ብደቂቕ ዘለናዮ ህይወት እንታይ ይመስል ንምምማይ ግን ምስትውዓል የድሊ። ኣብዚ ገንዘብ ዲና ክንኣርሲ ዋላ ኣብዚ ከመይ ገይሮም ከም ዝገዝኡና ዘለዉ ክንፈልጥ። ምዕራባውያን ቀለልቲ ይኮኑ። ንዓኻ ከልምሱኻ ኣለዎም፣ ንዓኻ እናሰሓቑ ክቐትሉኻ ኣለዎም። ኣእምሮኻ ክትሰሓል ኣለካ፣ ካብ በላሲ ክትጸድፍ ኣለካ፣ ኣብ ባሕሪ ክትጥሕል ኣለካ። እዚ ናይ ምዕራባውያን ፍልስፍና እዩ። ንስኻ ከመይ ጌርካ ግን ካብዚ ክትወጽእ ኣለካ። ንሳቶም እንታይ ይመስሉ እንድሕር ፈሊጥካ ንስኻ ብኸመይ ኢካ ክትቀርቦም ኣለካ። ኣብ ከምኡ ግን የለን ሰብ። ብፍላይ እዞም ዓሸሾ ኣእምሮኹም ብሑቕ ዝመልአ መጋበርያ ናይዘን ወያነታት ዝኾንኩም ሜድያታት ትጥቀሙ ከም ናይ በዓል መስፍን ሓጎስ ዝብራሕ ዝረኣኹሞ ብራሕ ዝመልአ ብዛዕባ ክቡር ኢሳያስ ክዛረብ ብዛዕባ ፕሬዚደንት ክዛረብ ሓንቲ ዓቕሚ ኣለዎ ዝዓፋፍ ንርእሲኡ ሓንቲ ባስታ ጠጢቑ ጨው ደብሉ ባስታ ዝበልዕ ዘሎ ሰበይቱን ደቁን ጉሒፎሞ እሄ ደቂ ዓዳ ኮይኖም ሕዲጎምኒ እሄ ደቂ ዓዲ ክስቶ ኮይኖም ነዚ ደይመርሐሲ ሃገር ክመርሕ። መስፍን ሓጎስ ኣብ ጀርመን ተጓሒፉ ዘሎ ሓደ ንበይኑ እንዳለ ድኸይድ ዘሎ እንታይ ይገብር እዚ? እዚ ከዓ ብዛዕባ ሃገር ክዛረብ ብዛዕባ ገለ ከምዚ ነይረ ነይርኒ ኢልዎ ክቡር ፕሬዚደንት ኢሳያስ ኣፈወርቂ ኣብ 2012 ኣብ ኒውዮርክ ዝተዛረቦ። ጅግና እየ ነይረ ዘይኮነ ክሳብ መወዳእታ ምዕራፍ እንተዘየብፂሕኻዮ ሸሓነ እናማትካ ክተልምፅ ተኸይድካ ኩሉ ዝሰራሕኻዮ ተደምሲሱ እዩ። ስለዚ ሸሓነ ክተልምፅ ከይድካ ሸሓነኻ ምልማፅ እዩ፣ ኣብ ታሪክ ግን የለኻ። ታሪክ ናይቶም ክብሪ ዘለዎም ምትንካፍ ግን እዚ ብሕጊ ከማን ንሕትተካ ግን ሕጊ ስለ ዘየለ ኣብዚ ዲያስፖራ እምበር። ስለዚ ኣብ ከምዚ ዓለም ግን መጋበርያ ዝጥቀምሉ ዘለዉ ወያነታት ሕጂ ዕለት ኣብ መበል 18 ዓመቶም ተኣሲሮም መበል 18 ከምዚ ኮይኖም እንታይ ምልከቶም ንዓና? ገበነኛታት ናይ ኤርትራ ንኤርትራ ኣብ ኤርትራ ኣብ ኢትዮጵያ ዘሎ ገበን ከ ኣብ ኢትዮጵያ ዘሎ እሱር ከ ኣብ ኢትዮጵያ ተወፂዑ ዘሎ ህዝቢ ከ ኣብ ኢትዮጵያ ተጓሒፉ ዘሎ ህዝቢ ዘይፈለጡስ ኣብ ኤሪትራ ዘሎ ማእሰርቲ 15 ሰብ ተኣሲሮም 17 ሰብ ተኣሲሮም ካህን ተኣሲሩ። እዚ ንትግራዋይ ዘይፈልጥ ሰብ ጥራይ ነዚ ደድሕሪኡ ከይድ ዝኽእል ኣእምርኡ ዝሞሽመሸ ብህይወቱ ከሎ ዝመተ ማለት እዩ። እዚ ንዓይ ከም ሄኖክ ወይ ንዓኹም ከምቶም ኣብዚ ዘለኹም በላሕቲ ግን እዚ ሕንቅል ሕንቅሊተይ። ትግራዋይ ቅድም ኣብ ገዝኡ ዘሎ ሽግር ኣብ ሓደ ሆቴል ኮይኑ ዓዲ ክመርሕ ዘይከኣለስ ኣብ ኤርትራ ክመሓደር እንታይ ዓቕሚ ኣለዎ ትግራዋይ? ካብ ኣዲስ ኣበባ ስጋዕ ሽረ ዝወርድ ዘይፈለጠስ ትግራዋይ ብዛዕባ ኤርትራ ክፈልጥ ኢልኩም ትሓስቡ? እንታይ ዓቕሚ ኣለዎ ትግራዋይ? ትግራዋይ ማለት እኮ ብኡ ሂብዎ ተኸሎ ዝሞተ ሬስእ ፖለቲካ ኣፍልጦ የብሉ፣ ሃይማኖት ኣፍልጦ የብሉ፣ ወላ ሓደ ነገር ዘይብሉ እኮ እዩ። ትግራዋይ እኮ ብዘይካ ኣብ ሓሶትን ኣብ ሕንቅል ሕንቅሊተይን ኣብ ነዚኦም ሓደ ክልተ ከዓ ጅሆ ምትሓዝ ገንዘብ ምእካብ ጥራይ ካልእ የለን። ስለዚ ነዚ ዘይትፈልጡ መንእሰያት ኣእምሮኹም ዝመሽመሽኩም ካብቲ ዘለኹሞ ከምዚ ናይ ድሮጋ ዓይነት ሒዝኩም ዘሎ ድሮጋ ናይ ስመር፣ ድሮጋ ናይ ኣክል፣ ድሮጋ ናይ ኣውራጃ፣ ድሮጋ ናይ ካልእ ናይ ፍትሒ ዶ ዲሞክራሲ ውፁ ኸም ቅድም ንነብስኹም ዲሞክራሲ ኣስፍኖም። ኣብ ኤርትራ ጥሜት ኣሎ፣ ኣብ ኤርትራ ጥሜት ሽግር ኣሎ። ኣብዚ ኸ ድዱዕ ዝሞተ ናይ ዝሞተ ከበርታ ትኣሪ ኣለኻ፣ ናይ ዝሞተ ክዳን ትኽደን ኣለኻ። ኣመተ ምሕረቱ ጸዓዱ ዝጓሓፎ ምግቢ ትኣሪ ኣለኻ፣ ሓሙስ ዶ ዓርቢ እንዳበልካ ነዚ ደይወጻኻዮስ ኣብ ካልእ ክትኣቱ ካልእ ምዕባለ ክትመስል። ኣብ ኤርትራ ለማናይ ኣሎ፣ ኣብዚ ምዕቡል ለማናይ ኣለኻ። ከማን ናይ ዝሞተ ክዳን ተኸዲንካ፣ ኣብ ኤርትራስ ናይ ዝሞተ ክዳን ከማን ኣይትኽደን። ኩላህና ብደቂቕ ንፋለጥ። ንዓይ ንሄኖክ ከዳናግረኒ ዝኽእል ከምኡ የለን ኣብዚ ዲያስፖራ። ደቅኹም ሎሚ ዝተሰርሐት ሽሮ 10 መዓልቲ ተብልዕዎም እንታይ መስሉ? ሬሳ መስሉ። እዛ ዓዲ እዚኦም ቆልዑ ደይበልዑ፣ ምብላዕ ደይፈትዉ እዞም ቆልዑ። ከምኡ ይኮነን ቆልዓ። በዚ ናይዚ ዓዲ ዕብዮ፣ ደሞዝ ኣለዎ፣ ብደሞዝ ዕብዮ። የለን ግን ደሞዙ ንምንታይ ይኸውን ነጠፍእ ኣሎ? ደሞዙ ንስመር፣ ደሞዙ ከዓ ንበለካ ለኽዓካ፣ ንኢትዮጵያ መገሺ፣ ንኢትዮጵያ መመንዘሪ። ብኸምዚ ጌርኩም ቆልዑ ተዕብዩ ዘለኹም ኩላኹም ተማኩም ዝተዋፊርኩም ዘለኹም። ደቅኹም ክትሃንፁ ፅቡቅ ከማን ኣይከኣልኩም። ደቅኹም ይቃዳደሙ ስጋዕ 18 ዝገብሩ ካብቲ ገዛ ሃዲሞም ክኸዱ። ብምንታይ? ብምሒር ጥሜትን ዕርቃንን። ኣየናይ ፅቡቅ ገይሩ ደቁ ዘዕብሎ እዩ? ሎሚ ዓንቲ ዝተሰርሐት መግቢ ሰለስተ መዓልቲ ኣርባዕተ መዓልቲ ቆልዓ ደይበልዕ ኣብዚ ዓዲ ብሓይሊ ብላዕ ኢልካ እንታይ ክበልዖ ዳ ድጓሕ ትመስል። ሎሚ ዓንቲ ዝተሰንከተ ጣይታ ኣላ ናይ 10 ቅርሺ ተሰሪሓ፣ ነዛ ጣይታ ወይ ሽሮ ወይ ዓደስ ግበራ ወይ ማይ ፈለቕለቕ ስልሲ ጌርካ ብልዓያ ብልዓያ ብላዕ። ብከምዚ ዲኹም ቆልዑ ትዕብዩ? ኣብ ኤርትራ ከምኡ የለን። ብቋንጣ ብጠስሚ ብጮማ ኣቦታትና ኣዕብዮምና። ነቶም ዘዕበዩና ደኣ ኣዕበናዮም ንስጋዕ ሕጂ እምበር ብከምኡ ዘዕበዩ ኣቦታት ኣለዉ። ከምኡ ጌራ ተዕቢ ሰብ ግን ኣብዚ ደቃ ኣላ የለን። ኣብ ከምዚ ሓሊፋ ግን ኣብ ምንታይ ትገብር? ኣብ መጋበርያ ናይ ወያነ ተጓሒፋ ትነብር ኣላ። ካብዚ ግን ክትወፁ ወይ ክንወፅእ ንኩሉ ኤርትራዊ ኣነ ለበባ ይመሓላለፍ። ውፃእ ካብዚ። ይኣክል ዝበሃል ግንባር የለን፣ ስመር ዝበሃል ግንባር የለን። ነዚ ኩሉ ገንዘብ ተዋፅኦ ካብኡ ድኸፍእኸ ኣእምሮኻ ተመሽምሾ ዘለኻ መንእሰይ ኤርትራ እየ ዝብል ዘለኹ ሕጂ። ኣእምሮኻ መሽሚሹ በዚኦም ተገዚእኻ ኣይኒ ደቅኻ ኣይኒ ስድራኻ ኣይኒ ሓዳርካ ኣይኒ ናብራኻ ዜሮ ኮንካ ትነብር። እዚ እንታይ እዩ ሕጂ? በቲ ሜላታት ናይ ወያነ እንታይ ይገብሩኻ ኣለዉ? ልክዕ እንታይ ኣእምሮኦም ዝዓሸው ይብሉኻ ሕጂ። ዝዓሸው ይብሉኻ። ሕሰብዎ፣ ተጋሩሲ እኮሎ ግዛ እዮም ኣሕዋትና ኢሎም። ሰራየ ኣሕዋትና እዮም። ሓማሴን እዮም እዞም ቀንዲ ጸላእትና። ኣብ ኤርትራ ኣሎ ድዩ ሓማሴን ሰራየ ዝበሃል? ኣብዚ ኸዓ ማሕበራት ኣሎ፣ ናይ ሰራየ፣ ናይ ሓማሴን፣ ናይ እኮሎ ግዛይ ተባሂሉ። እዚ እንታይ እዩ? ናይ ወያነ ማሕበር እዩ። ኣነ ደሰክፈኒ ነገር የለን። ብዙሕ ግዜ ናይ ኣውራጃ ከምዚ ኢሉ ሄኖክ ዝዛረብ ዶ ገለ ምታት ዶ ገለ ጥርዓናት ዶ ገለ ምል ኣፍልጦ ዘይብሉ ሰብ ክዛረብ ኣይክእልን። በፍልጦ እየ ግን ዝዛረብ። መን መርሖ ነዚ ኣውራጃ፣ እንታይ እዩ ዕላማታቱ፣ እንታይ እዩ ገለ ግን ኣፍልጦ ኣለና። ኣፍልጦ ዘይብለ ኣይዛረብን እየ። ካልእ እዚ ናይ ሃይማኖት ከምዚ ተኣትሮ ግን ኣነ ብዛዕባ ሃይማኖት ጣልቃ ኣይኣቱን እየ። ብዛዕባ ትካላት ናይ ፋፋ፣ ትካላት ናይ ባስታ ክዕጾ ኣሎ እቲ መንግስቲ፣ እዎ ክዕጾ ኣሎ። እዚ ኩሉ እዚ ንኣፍልጦ ክኾነና ግን ንሕና ቅድም ተሰዲድና መጺና ነቶም ዝሞቱ ምዝራብ ንግደፎ። ናይ ባሕሪ ፖስት ምግባር ግደፍ። ሞቶ ሞይቲ። ነቲ ኩሊቱ ተሸጠ ኣብዚ ኣለኻ ሓንጎልካ ትሽየጥ ኣለኻ። ኣብዚ ሓንጎልካ ተሸጥካ ብምዕራባውያን ጥራሕ ዘይኮነስ ብወያነ ተሸጥካ ናይ ዳውን ዳውን ክዳን ተኸዲንካ ናይ ስመር ክዳን ተኸዲንካ ትኸይድ። ቅድም ንስኻ ብህይወትካ ከለኻ ዝሞትካ ሕክምና ኸ ሕክምናኻ ኸ እንታይ እዩ? ካብቲ ዘለኻዮ ሓምቢስካ ምውፃእ። ካብቶም ኣብ ባሕሪ ዝተረፉስ ኣብ ኤውሮጳ ዝኣተው ዝኸፈሉ። ርእስኻ እንዳጠወኻ ምኻድ፣ ስሬኻ ምሊኡካ ምኻድ፣ እዚ ሽጋራ ቃቂርካ ምኻድ፣ እዚ ድዩ እቲ ምዕባለ? እታ ዝወለደት ኣደ ቴሌፎን ከማን ንቡር ኣይረኸበትን። ኣብ ዘይተደልየ ዕንክሊል ትእትዎም ዘለኹም ደቅኹም፣ ደቂ ደቅኹም፣ እቶም ብፍላይ ሓደ ክልተ ዘይበሰለ ባል ደንጓ፣ እዚ መጋበርያ ወያነ ዝጥቀምሉ ዘለዉ፣ ብወያነ ብትግራዋይ ክትግዝኡ፣ ትግራዋይ ሓውና እዩ ትብሉ፣ ትግራወይቲ ሓብትና እያ ዶ፣ ኣብ ወሊድና ተዋሊድና፣ ወሊድካ ተዋሊድካ ዘመድ ተለካ ሕቶ እዩ። ግን ኤርትራውን ትግራዋይን ሰማይን ምድርን ፍልልይ የለን። ፍልስጤምን እስራኤልን ማለት እዩ። መራኸቢ የብልና፣ ብባህሊ የብልና፣ ብሃይማኖት የብልና፣ ዋላ ብስነ ሓሳብ የብልና። መራኸቢ ዘለዎ እንተትህሉ ነይሩስ ምሓሸ። ኣነ ኣብቲ ዶብ ዓብየ፣ መራኸቢ ግን የብልናን፣ ዋላ ብባህሊ ብሃይማኖት። ኩሉ ታቦት ናይ ኤርትራውያን፣ ኩሉ ወያነ ኣቕሽሽቲ ተጋሩ ሰሪቖሞ። ጥሪትና ንሶም ሰሪቖሞ። መሬትና ንሶም ጠሪሮም ወሲዶሞ። እዚ ዶ ኣይኮነን እቲ ታሪኽ ናይ ትግራይ? ሕጂ ምስዚኦም ሕዋት፣ ምስዚኦም ካልእ ምምስራት ገለ መለ፣ እዚ ሕንቅል ሕንቅልተይ ብግዜኻ ምምኻር ወይ ከዓ ብግዜኻ ምፅዋት ዝብል ርድኢት ኣለና። ኣብ ከምዚ ግን ሕንቅል ሕንቅልተይ እንተዘተፃወትና ተመራፂ ኸውን። እዚ ጉርሐ ናይ ወያነ ወይ ከዓ ሽጣራ ናይ ወያነ እዚ ኣስማት እንዳምፅኻ ገንዘብ ምእካብ ገለመለ እዚ ኩሉ ደንበ ተቃውሞ ዝበሃል የለን ኣብ ኤርትራ። ዝኾነ ኤርትራዊ ኣነ ነዛ ሃገር እዚኣ ከውፅኣላ እየ ከምዚ ዓይነት ከምዚ ዓይነት ሓደ ኣነ ማይ ክበኩም ይኽእል እዩ። ኩሉ እዚ ናይ ገንዘብን ናይ መንእሰያት ሓንጎል ሰሪቕካ ብገንዘብ ናይ ህዝቢ ገይርካ ምንባር ፀሊም ሻንጣ ሒዝካ ዋላ 16 17 ኣብ ትግራይ ከይድካ ምድላይ እዩ። እሳ ኤድስ ፖዚቲቭ ዝኾነ ድያ ዋላ ድጠፍአ ድያ ድዓበደ ድያ ኣዲኣ ትውለዳ ብኡ ጌርኩም ትጠፍኡ ሰብ ከዓ ትልክሙ ማለት እዩ። ሓራይ እዚ ኤርትራውያን ተመሲሎም መጋበርያ ዝጥቀምሉ ሜላታት ከ ኣሎ። ንኣብነት ገለ ካብኦም ኩሉ ግዜ ካልድ ዓብዱ ለንቀነ ክዛረብ ቀኒ ሰሚዕኩሞ ትኾንኩም። መን እያ ኣዛሪባቶ? ትግራይ። ዝኾነ ኤርትራዊ ክዛረብ እንድሕር ኮይኑስ ናይ መን ሜድያ እዩ ክዛረብ ዘሎ? ናይ ትግራይ ሜድያ ተዛርቦ ዘላ። ሕራይ እቲ ትዛረቦ ብዛዕባ መን ይዛረብ? ብዛዕባ ኤርትራ። እሱ ካልድ ዓብዱ ኣብ ኣክሱም ኮይዱ ኣይቅበርን እዩ። ካልድ ዓብዱ፣ ካልድ ዓብዱን ሓደ ኣድግን ሓደ ኣብ ኣክሱም ኮይዱ ይቅበርን እዩ። እስላማይ ነዚ መሰሉ ዘይተጣበቀስ መሰል ኤርትራ ትዛረብ ከመይ ገይሩ ካልድ ዓብዱ? ካልድ ዓብዱ ብሽወደን ኣይቅበርን እዩ እንተኮይኑ ንትግራይ እንተኸይዱ ኮይኑ። ስለዚ ካብ ትግራይ ኣብዛ ቀይሕ ወርሒ ዝኸፈለትሉ ኣብዛ ሽወደን ክቕበር ኣሎ ከምዛ ናይ ኣድጊ። ምክንያቱ እታ ተዓበየ ወሊዱ ተዓበየ ዘላ ወዲ ኣክሱም፣ ወዲ ኣክሱም እዩ። ኣብ ኣክሱም ግን ኣይቅበርን እዩ ካልድ ዓብዱ። ነዚ መሰል እዚ ዘይተጣበቐ ካልድ ዓብዱስ ብዛዕባ መሰል ኣብ ኤርትራ ዘሎ ተዓፅየን ዘለዋ ጋዜጣ ክዛረብ ኮይኑ ቅድም ኣብ ዓይንኻ ዘሎ በሰር ክትርኢ ኣለካ። ቅድም ኣብ ዓይንኻ ዘሎ በሰር፣ ኣብ ገዛኻ ዘሎ ቅድም ክተፅሪ ኣለካ። ቅድም ነዚ ከየፅረኻ ብዛዕባ ናይ ኤርትራ ክዛረብ ከመይ ገይሩ? እንታይ የፍቅደሉ? ዝኾነ ትግራዋይ ጀበርቲ ይኹን ካልእ ብሄር ይኹን ኣብ ኢትዮጵያ ዘሎ፣ ትግራይ ዘሎ እስላማይ ቅድም መሰል ናቱ ይሓሉ። ከምዚ ናይ ኤርትራ ኣብ ዝኸድካሉ መስጊድ ትሰግድ፣ ኣብ ዝኸድካሉ ትቕበር፣ ኣብ ዝኸድካሉ ቤተክርስትያን ትሰርሕ፣ ቅድም ነዚ ዲሞክራሲ ዝኣስብ። ኣክሱም ትቕበር ንስኻን ኣድግን ሓደ ኢኹም ካልድ ዓብዱ። ኪድ በለ ናብኡ መስገዲ ተለካ ኪድ ሕጂ። ክቡር ቅዱስ ቦታ ተባሂሉ። ቅዱስ ኣይኮንካ ንስኻ ርኹስ ኢኻ ብትግራይ። ካልድ ዓብዱ ሕጂ ርኹስ እዩ ብትግራይ። ንትግራይ ከዓ ኣጣበቐላ። ካልድ ዓብዱ ግን ርኹስ እዩ። ርኹስ እዩ። ምክንያቱ ርኹስ ስለ ዝኾነ እዩ ዘይቅበር ኣብኡ። እዚ ቅዱስ ቦታ እዩ ብሎ። እሱ ኸ እንታይ? ሸይጣን? ነዚ ደይበፅሕዎ እዮም ዘለዉ ወያነ ስጋ ሕጂ ኣብዚ እዮም ዘለዉ። ስለዚ ኣብ ገዝኦም ዘሎ ርስሓት ከይውፅኡ፣ ኣብ ገዝኦም ዘሎ ሽግር ከይውፅኡስ ብዛዕባ ናይ ኤርትራ ናፃ ፕረስ ዶ ናይ ጋዜጣ ዶ ናይ ገለ ዶ ዓጋመ ንመን እሞ ዝበሃል ኣሎ። ሕጂ እቲ መጋበርያ ዝጥቀምሉ ወይ መጋበርያ ምግባር ጅሆ ግን ከምዚ ዓይነት ተዘራሪቦም ዝኾነ ትግራዋይ ብዛዕባ ኤርትራ ክዛረብ መሰል የብሉን። ነዚ ከዓ ፈለው ትገብር መንእሰይ እንድሕር ኣለካ ብሂወትካ ከለካ ዝሞትካ ዝሞሽሞሽካ እዩ። ኣነ ብዛዕባ ገዛይ እምበር ብዛዕባ ገዛ እንዳማተይ ከመሓድር ኣነ መሰል የብለይ። ገዛይ ከመሓድር ኣለኒ ቅድም። ንገዛይ ምስ ኣመሓደርኩ ገዛ እንዳ ሓወይ እንዳ ሓትነይ እንዳ ኣቦይ። ዋላ ኣነ ኣብዚ እንድሕር ኩላና ክንፈልጦ ኮይና ሕዋላ እንድሕር ክጅምር ከንካ ቅድም ነቦኻ ነዴኻ ኢኻ ትግብር። እንድሕር ልቢ ኣለና ማለት እዩ። እታ ከርተት ኢላ ዘዕበየት ኣደ ናቦ። እታ ጫማ ዘይብላ ንዓኻ ጫማ ገይራ ዘዕበየት ኣደ ቅድም ንዓኻ ትግብር። ቅድም ንሓወቦኻ ኣይስደድን። ቅድም ንሓትነኻ ኣይስደድን። ቅድም ነዴኻ ነቦኻ። ሕጂ ቅድም ገዛና ኢና ክንፈልጥ ዘለና። ስለዚ ተጋሩ ከዓ ነዚ ኩሉ ኣብ ትግራይ ዘሎ ፀገምን ሽግርን ኣብ ሓደ ሆቴል ኮይኖም ዓድዋን ኣክሱምን ዝመርሕዋ ዘለዉ ትግራይሲ፣ ዓድዋን ኣክሱምን ዝመርሕዋ ዘለውስ ከመይ ገይራ እያ እዚኣ ንኤርትራ ክትመርሕ? እዚ ሰብኣይ እዚ ክቕየር ኣለዎ፣ እዚ ሰብኣይ እዚ ክጠፍእ ኣለዎ፣ ኣብ ኤርትራ ዘሎ ዲክታተርነት መንግስቲ ክጠፍእ ኣለዎ። ኣብ ኤርትራ ዲክታተርነት ዝበሃል የለን። ቅድም ሞይትካ ዘይትቕበረሉ ዓዲ እሞ ከዓ መንነት ናትካ ኢትዮጵያዊ እንድሕር ኮንካ እዚ እቲ ዲክታተርነት። ገና 21 ክፍለ ዘመን ከሎ 17 ክፍለ ዘመን ኣሎ ኣብ ትግራይ። 17 ክፍለ ዘመን እዩ። ብ17 ክፍለ ዘመን ጌርና ንሰዶ ማለት እዩ። ሕጂ እዚ ዘሎ ኣብ ትግራይ ማለት እዩ። ብድሕሪኡ ተመስገን ዝበሃል ኣሎ ሓደ ሎቕማፅ ኣብዚ በዓባሻውል ዝዓበየ ዝበልኩሞ ተመስገን ዝበሃል ኣሎ። እዚ ተመስገን ዝበሃል ከዓ እዚ እንታይ ይብል? ከምዚ ኢሳያስ ከምዚ ገይርዋ ነዛ ሃገር፣ ኢሳያስ ከምዚ ገይርዋ፣ ኢሳያስ እዩ ዝፈላልየና ዘሎ፣ ኢሳያስ ከምዚ ዝገብረና ዘሎ፣ ኢሳያስ ከምዚ ዋ፣ ኢሳያስ እንታይ እዩ? እታ ጫማ እንዳረገፃ ድኸይድ ኣብ ጥቕኡ ይቀርብ ትግራዋይ እንታይ ክግብር እዩ ብዛዕባ ኢሳያስ ዝዛረብ ትግራዋይ? ኢሳያስ ኣይኮኑን ንዕኡ ነቶም ዝፈጠርዎ ዝብሎም ዘሎ መሪሕነት ዝጣበቀሎም ዘሎ ካብዛ ሽረ ሓፍ ኣቢሉ ኣብ ኣራት ኪሎ ስቂልዎ። ካብ ኣራት ኪሎ ከዓ ምጥዓም እንድሕር ስኢንና ኣስከላ ትግራዋይ ደኣ እንታይ ክብሪ ፍሊጥካ ኢሉ ከዓ ኣብታ ኣብ ሓንቲ ሆቴል ዝመለሰ እኮ ኢሳያስ። ኢሳያስ ከመይ ገይሩ ከምዚ ዓይነት ዓፋፍ እዚ ክዛረቡ? እሱስ ኣይኮነን እቶም ምስኡ ተጋደሉ ኣነ ብዛዕባኡ ክዛረብ ኣነ ኣይፈቅድን እየ። ብፍላይ ከምዚ በዓል መስፍን ሓጎስ ዶ፣ በዓል ሃይለ መን ዶ፣ ወዲ ሃይለ ዶ፣ በዓል ገለ ዶ ኣብዚ ዘለኹም ኣነ ኮነሬል ዶ፣ ኣነ ጅግና ነይረ ዶ፣ ኣነ ከምዚ ነይረ ኢልኩም ብዛዕባኡ ትዛረቡ ኖ። ዓቕሚ የብልኩምን። ዓቕሚ እንተዝህልወኩም ነይሩ ነዛ ሃገር እዚኣ ኣይምሸጥኩማን። ነዛ ሃገር እዚኣ ክሒድኩም ኣብ ኣዲስ ኣበባ ክትፎ ኣይምበላዕኹምን። ወይ ኣብ ጀርመን ከይድኩም ከዓ መዓኮር ፃዕዳ ኣይመሓፀርኩም። ክትሕሱ ዶላር ክትወሃብ ኣለካ። መስፍን ሓጎስ ኩሉ ግዜ ኢንተርቪው ክገብር ከሎ ቅድም ኩንትራት እዩ ዝገብር። ቅድም ኩንትራት ገብር ናይ ገንዘብ። እሞ ከምዚኣ ተዛረብ እሞ ክፈሉኒ የብለይን ድኻ እየ። ክኽፈል ኣለዎ። እንታይ ድኽፈል? ናይ ክሕሱ። እሞ ከምዚ ኢልካ ትሕሱ ዶ? ሕራይ ክኽፈል ተኾይኑ ኸዓ ክሕሱ ኣሎ። ንኣብርሃም ተኽለ እሱ ቀብርዎ ዶ፣ እሱ ቀቲልዎ ዶ፣ ሕመ ነይሩ ዶ፣ ከምዚ ዶ፣ ክኽፈል ኣለዎ። ከምኡ እንድሕር ኮይኑ ትማሊ ኸዓ ድረኣኹሞ፣ እዚ ሰብኣይ ዝኸሎ፣ እዚ ሰብኣይ ዝኸሎ። መን እዩ እቲ ሰብኣይ ግን ሕጂ? ናብዚ ከስምረልኩም። መን እዩ እቲ ሰብኣይ? እስያስ መን እዩ? እስያስ ብእግዚኣብሔር ዝተዋሃበና ነቢይ ነቲ ሃገር እዩ። እስያስ ወድታ ጅግና ንጽህቲ ዝኾነት ማህፀን ኤርትራዊት ኣደ፣ ወድታ ብግንባራ ትህረም ኤርትራዊት ኣደ፣ ንስሊኣ ክብል ነብሱ ዝረስዐ፣ ብፍቕሪ ህዝቡን ሃገሩን ዝተቓጸለ፣ ክሳብ ሕጂ ጫምኡን ክዳኑን ዘይቀየረ፣ ክሳብ ሕጂ ብምዕራባውያን ኣብራኹ ዘይሰገደ፣ ሓሞቱ ዘይፈሰሰ፣ ንምዕራባውያን ኣብራኾም ዘስገደ፣ ሓሞቶም ዘፍሰሰ ጅግና መራሒ። ዝኾነ ሎቕማፅ ብዛዕባ እስያስ ክዛረብ ስሙ ከማን ክዛረብ ኣይፍቀዶን። ዝኾነ ሎቕማፅ ኣነ ተጋዲለ፣ ኣነ ኮነሬል ነይረ ስትረፍ፣ ዋላ ካን ዝኾነ ሎቕማፅ ዝብል ብዛዕባ ክዛረብ ኣይክእል። መን እዩ እስያስ ቅድም ክትፈልጥ ኣለካ። እስያስ ከምቶም ዝሰርቁ ኣብ ስርቂ ዓለም ዘየለ፣ ከምቶም ዝሕስዉ ኣብ ሓሶት ዓለም ዘየለ፣ ከምቶም በለካ ለኽዓካ የለን። ንሱ ንስርሑ እዩ። ግንባሩ ርሂፁ ክሳብ ሕጂ ኣሎ፣ ኣብ ረሃፅ ኣሎ። ንቡር ከተማ ረሲዑ ዘይኮነስ ንቡር ከተማ ኣይፈለጦን ስጋ ሕጂ። ከምዚ ኣነ ተኸዲነ ዘሎ ክዳን ይብሉን። ደቁን ደቅኻን ወይ ደቅን ደቂ ድኻልእ ሰብ ጎረቤትን ሓደ ማዕረ ገይሩ ዝነብር። ነዚ ፍልስፍና እዚ፣ ነዚ ፖለቲካ እዚ ክትረኽብዎ፣ እቶም ኣብዚ ዘለኹም ኣቃጠርቲ፣ እቶም ኣብዚ ዘለኹም ደዋሕቲ የለን ምስ እስያስ ክትዛረቡ። እስያስ መን እዩ ክትፈልጥዎ እንድሕር ኮንኩም ግን፣ እስያስ ተወሊዱ ነዛ ሃገር እዚኣ እግዚኣብሔር ኣምላክ ከም ሃዋርያ ከም ነቢ ገይሩ ዘምፅኦ መድሕን ሃገር እዩ። ኩሉ ተጋዳላይ ተጋዲሉ እንዲ ፍልይ ዝበለ ገድሊ ግን ናቱ ኣለኒ፣ ናተይ ናይ ውልቀ እዩ ዘሎ። ምክንያቱ ኣብ ምትኳስ ዘይኮነ ኣብ መሪሕነት። እቲ መሪሕነት ክንብል ከለና ነብስኻ ረሲዕኻ ሕድሪ ሰማእታትካ ዘይምጥላም፣ ሕድሪ ሰማእታትካ ምትግባር። ሰማእታት ዓወት ንሓፋሽ ክብሉ ከለዉ እኮ ሓፋሽ ክዕወት እዩ። ሰማእታትና ፈቐዳ በረኻ ጋሕ ኢሎም። መን ሃገር እያ ዕፅምቲ ሰማእታት? ባዕሉ ዝዓፋፈ ዝዛረቦ ዝነበረ። መን ሃገር እያ ዕፅምቲ ሰማእታት ጣር? ኢሳያስ ዘጽደቆ እዩ እቲ ሕጊ ኢልዎ። ሰማእታትና መዕረፊ ቦታ ተገይሩሎም። ንማርሞ ተጻሒፉሎም ሰማእታትና ቅሰኑ ሰማእታታትና ንብሎም። መዓልቶም ተኣዊጁሎም። መሪሕነት ህዝባዊ ግንባር እዩ። ፍላስፋ ህዝባዊ ግንባር እዩ ነዚ ዝፈልጦ። ኣደ ስውእን ኣደ እስያስን ማዕረ እዩ። ወዲ ስውእን ወዲ እስያስን ማዕረ እዩ። ኣብ ኤሪትራ ወዲ ላም ወዲ ጤል ዝበሃል የለ፣ ወዲ ኮነሬል ወዲ ታራ ዝበሃል የለ። እዚ እዩ እቲ መሪሕነት። ማሕበራዊ ፍትሒ ዝነገሰ ሃገር እዩ። ኣብ ኣሜሪካ የለ ማሕበራዊ ፍትሒ ዝነገሰ፣ ብማሕበራዊ ፍትሒ ዝመርሕ መራሒ እንኮ ኣብ ቀርኒ ኣፍሪቃ ዘሎ ክቡር ፕሬዚደንት ኢሳያስ ኣፈወርቂ። ብማሕበራዊ ፍትሒ ዝመርሕ መራሒ። እዞም ኩሎም እዚኦም ወፂኦም ዘለዉ ኸዓ ነታ ሃገር ክሸጡ ለይትን ቀትርን ብፃዕዳ ባንዴራ ምስ ወያነ ኮንትራት ገይሮም ዝነበሩ። መስፍን ሓጎስ ኣሉ ሓሳብ ኮይኑ። ግንባር ባድመ ብኸመይ ፈሪሱ ንፋለጥ ኢና። ግንባር ዓልቴና ዶ ግንባር ቡሬ ዶ ብኸመይ? ኩሎም እዚኦም ለቆምፅ እዚኦም ምስጢር ሃገር ካርታ ጂኦግራፊ ከይተረፈ እዮም ንወያነ ሂቦማ። ካርታ ጂኦግራፊ ከይተረፈ ሂቦማ። ዕሸል መንእሰያት ከኣ ኣጥፊእና፣ ዋጋ ከፊልና 19,000 ሰማእታት። ልዕሊኦም ስንኩላን ኣለውና። ብሰንኪ እዞም ዓፋፋት እዚኦም እዮም። ጉጅለ 15 ተኣሲሩ። ጉጅለ 15 ብህይወት ናይዞም 20,000 ሰማእታት ዝሕተት እዮም። ዝኾነ ጉጅለ 15 ብጭብጢ ዝሓዞ መንግስቲ፣ ብሰነድ ዝሓዞ መንግስቲ፣ ብባይቶ ዝተዛረበሉ መንግስቲ፣ ዋላ እንተደሊኹም ከዓ ብቐንዱ ሓዉ ንድሩዕ ሳንጋል እንታይ ኢሉ ተዛሪቡ? ሓወይ ዝገበራ ነገር ንእሽተይ ነገር ኣላ። እንታይ እያ እሳ? ምስጢር ናይቲ ሃገር ኣሕሊፉ ንመን ሂቡ? እንዳንኮነል ሂብዎ፣ እስኻ ናብ ወያነ ኣብፅሕዋ። እስያስ ውረድ ኢልካ መን እዩ እስያስ? ንሃይለ ስላሴ ደውረደ እዩ ብትብዓቱ። ንመንግስቱ ሃይለ ማርያም ኣብ ኣራት ኪሎ ኣብ ዚምባብዌ ደስፈረ መን ኢኻ ክትቅይሮ? ሕጊ ኣሎ ኣብቲ ሃገር፣ ባይቶ ኣሎ ኣብቲ ሃገር። ብባይቶ ዝጸደቐ ሕጊ ኣሎ። ሕጊ የለን እንዳ ትብሉ ንስኹም እምበር። እስያስ፣ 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 እስያስ ስሙ ጸውዑ። ንእስያስ በዚኣ ዝጥንቅፎ ግን ዓቕሚ ዘለዎ ፍጡር የለን ኣብዛ ዓለም። ህዝቢ ኤርትራ ብምሉኡ ኸዓ እስያስ እዩ። ስለምንታይ እስያስ ግን ንሕና ሎቕማጽ ካዕዳን ከም ናትኩም ተትኾን ሰናፋት ህዝቢ ይኮና። ሎቕመጽመጽ ዝብል ኣብ ህዝቢ ኤርትራ ኣይሰርሕን እዩ። ሎቕማጽ ተኾይኑ ሎቕማጽ፣ ሰራቒ ተኾይኑ ሰራቒ፣ ቀታሊ ተኾይኑ ቀታሊ፣ ዝበደለ እንተለኻ ኣብ ጉድጓድ ኢኻ ትእትዎ። እዚ ሕጊ ህዝባዊ ግንባር ህዝቢ ኤርትራ ኸዓ ነዚ ብ10 ኢዱ ዝፈረመሉ። እስያስ ከኣ ነዚ እዩ ዝቃለስ ዘሎ ስጋዕ ሕጂ። ሓደ ሎቕማጽ ወፅእ፣ ነቲ ሎቕማጽ ክኣስር፣ ሓደ ሎቕማጽ ከዳዕ መፅእ፣ ነቲ ከዳዕ ክሰጉግ፣ ስጋብ ሕጂ ደይዕረፈ ዘሎ። ከክንዲ ገለኹም ሽጉጥ ሒዝኩም ጀነው ተበልኩም ኣብ ከተማ ንዓና ዝገርመና ነገር ኣይኮነን። ምክንያቱ ሕድሪ ሰማእታት ሒዙ ዝኸይድ ዘሎ መንግስቲ ነዚ መንግስቲ እዚ ከተውርድ፣ ነዚ መንግስቲ እዚ ክትብል ኢሳያስ፣ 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 ኢሳያስ ገና ኣብ ሓንጎልኩም ኣትዩ ገና ቀጥቀጥ ከብለኩም እዩ። ፋም፣ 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 ፋም ኣቢልኩም ታሞትኩም ትጽበዩ ዘለኹም በዓል ኣብዚ እንዳልኩም ትዛረቡ ዘለኹም ዋጋ ዘለኩም ኣይኮን። ኩላኹም ከኣ ናትኩም ሕማም እንታይ እዩ? ኣብ ባጽዕ ገዛ ክትውንኑ ብስልጣንኩም፣ ኣብ ኣስመራ ገዛ ክትውንኑ፣ ንህዝቢ ኤርትራ ክትረግጹ፣ ከምዚ ናይ ወያነ፣ ልክዕ ናይ ወያነ ስታይል እዩ። ወያነ ንዓኣ ዝመስሉ ጉሒላታት መራሕቲ ምጽያ ልዕሊ 60 ሚልዮን ዶላር ንመራሕቲ ኤርትራ መዊለ ኣብ መዓላኻ ውዒለ ትብል ነበረት። በዓል እዚኦም እዮም ተመዊሎም። እንታይ ገይሮም ደኣ ነብሩ ኣለዉ? ኣየናይ ሰሪሑ ዝረኣኹም? ካብዚኦም ዝሰርሕ ሰብ ሪኢኹም ትፈልጡ? ምወላ ገንዘብ ገይሮም ዝነብሩ ዘለዉ እዮም። ስለዚ ንዓ ሓደ እቶ፣ ንዓ ሓደ ኸይድ፣ ነዚ ሓደ ገምጥሎ፣ ነቲ ሓደ ገምጥሎ። ትቕየ ስርሒት ዝነበረ ናይ ፎርቶ፣ ንዓ ነዛ ኣስመራ እዚኣ ደብድባ። ኩሉ ግን ፈሺሉ እዩ። ንመሪሕነት ህዝባዊ ግንባር ዘይፈልጥ ክልፍልፍ ይኽእል እዩ። ህዝባዊ ግንባር ሃገር ክሃንጽ ግንባሩ ርህጽ። ሓሳውን ወያነን ከኣ ክሕሱ መልሓሱ ርህጽ። ስለዚ ሰማይን ምድርን ፍልልይ ስለ ዘለና ኩላህና እቶም ኤሪትራውያን ግን በዛ ኣጋጣሚ እቶም ሜላታት ወያነ ዘይትፈልጡ ነዚ ሜላታት ወያነ እዚ ኣብ ዕንደራ መንእሰያትና ኣብ ዘየድሊ ሓሸውየ ጸሚዶም ኢኹም ካብቲ ገንዘብኩም ግዜኹም ካብ ግዜኹም ኩሉ ሻዕ እቲ ትዛረብዎ ከኣ ክትጥቀምሉ ዝግባኣኩም ንህይወትኩም። ንፉዕ ሰብ ቅድም ንስድራ ቤቱ እዩ ድኸውን። ስድራ ቤትና ክንከውን ከኣ ይግብኣና። ዋላ በቲ ድሃቡና ናይ ልመና ናይ ሓሶት፣ ዋላ በቲ ድሃበና ምዕብል ልመና ስድራ ቤትና ቅድም ንእል። ኣብዚ መሬት ከለና ብኽብሪ ናይ ስድራ ቤትና ክንጽዋዕ፣ ብኽብሪ ከኣ ንነብር። ተወለድና ተዘመድና ከኣ ከምኡ ከኽብሩና፣ ተዘይወለድና ከኣ ከቢርካ ትኸይድ ማለት እዩ። ካብኡ ሓለፈ ተረፈ ግን ኣብዚ ስቕ ኢልካ መጺእኻ ናይቶም ድሞቱ ካብ ምቑዛም ኣብዚ ድሞተ መንእሰይ ይበዝሕ። ኣንፈቱ ድሰሓተ ዝበዝሕ። ገና ዝወሓድሮ ዘይፈልጥ ኣብዚ ዝበዝሕ። ስለዚ ኣብዚ ብወረቐት ከም ዝበኪ ዝገብሩና ዘሎ ምዕራባውያን ገዲፍኩምስ ብዛዕባ እቶም ድሞቱ፣ ብዛዕባ እቶም ኣብ ባሕሪ ዘሎ፣ ኣብ ኢትዮጵያ ዘሎ መዓስከር ዳ ዘይትበኽዩሎም? ኣብ ኢትዮጵያ ዘሎ መዓስከር ከመይ ኢሉ ህዝብና? ብኤድስ ልቑመጽ ኣሎ። ብኤድስ መድሃኒት ከይተረፈ ወግዎም ኣለዉ ተጋሩ። ንዕኦም ዘይበኸለኹምሎምሲ ኣብ ባሕሪ ዘሎ፣ ኣብ ከምዚ ዘሎ፣ ኣብ ከምዚ ዘሎ። ኖ፣ ከምኡ ኣይኮነን ትሕቶ። ቅድም ቀዳድም ሰላም ኣቲኻ ብሰላም ዝኾነ ህይወትካ ምራሕ። ብፍላይ እቶም ኣብ ኤሪትራ ድኻ ዶ፣ ድኻ ኤርትራ ጥሜት ኣሎ፣ እቶም ኣብዚ ዘለኹም ለመንቲ ንፋለጥ ኢና። ብፍላይ እቶም ዳውን ዳውን ትብሉ ለመንቲ፣ ዓመተ ምህረት ዝሓለፈ ባኒ፣ ዓመተ ምህረቱ ዝሓለፈ ኮሚደረ ክትኣርዩ ዝመሽመሸ ሕፍር ዘይትብሉ ሪጋ ሒዝኩም ትውዕሉ ምስ ቆልዓ ሰበይቲ። ንስኻትኩም ተሕፈረኩም ቆልዓ ሰበይትኹም ትሰዱ፣ ኣብ ገዛ ኸኣ ውርዙያት ኣሰብኡት ትመስሉ። ነዚ ቅድም ደይኣለኹም፣ ነዚ ሕማም እዝስ ሕማም ኣብ ኤርትራ ዘሎ ክዳን። ሕሙማት ኣብዚ ዘለና ኢና እምበር ኣብ ኤርትራ ዘሎ ሕሙም የለን። ኣቦይ ሓሪሱ በልዕ፣ ሓወይ ሓሪሱ በልዕ። ተጋዳላይ ተጋዳላይ ከኣ ተጋዳላይ ኮይኑ ይነብር ኣሎ። ስለዚ ሕማም ፍወሳ ቅድም ነብስና ንፈውስ። እዚ ሜላታት ናይ ወያነ ከኣ ዝኾነ ኤርትራዊ ክግንዘቦ ኣለዎ። ዝኾነ ማሕበር፣ ዝኾነ ውድብ ገለ ዝበሃል ኣብ ኤርትራ ናይ ገንዘብ ምእካብ ተዘይኮይኑ ናይ ዝኾነ ይኹን ውጽኢት ዘለዎ ኣይኮነን። ዝኾነ ሰብ ክፈልጦ ዘለዎ ግንባር ዝበሃል የለ፣ ውድብ ዝበሃል የለ። ኩሉ እዚ ገንዘብ ከመይ ጌርካ እከብ፣ ከመይ ጌርካ በዚኦም ዓሸሹ፣ በዞም ጎራሓት ብጎራሕ ኣይትገራህ፣ ኣይትገርሁ በዚኣቶም። ንሕና እኮ ኤርትራውያን ኢና ምስለኒ። ኣይትገርሁ። ንምንታይ ኢኹም ኣብ ከምዚ ዓለም ትእከቡ? ንምንታይ ኢኹም ኣብ ከምዚ ዓለም ትኣትዉ? መምጺና ንፍለጥ ቅድም። ተሓመቕና ተሓመቕና መደቀሲና ክንሰርሕ ኣለና ኣብ ዓድና። ከመይ ጌርካ ምስዚኦም እንዳኸድካ ግዜኻ? ምስ ዝሞተ ከልቢ ውሕ እንዳልካ? ምስ ዓመተ ምህረቱ ዝሓለፈ ፋፋ ክትበልዕ እንዳውዓልካ? እዚኦም ንገዛ ርእሶም ዕድሚኦም ወዲኦም ብዕድመ ደቂ ሰባት ዝፃወቱ ብዙሓት ኣለዉ። ገሊኦም ናይ ጀብሃ ነበር፣ ገሊኦም ኣብዚ ዝነበሩ 50 ዓመት፣ 60 ዓመት ዝመሽመሹ። ግን መንእሰይ ከለኻ እጃምካ በርክት፣ ንነብስኻ በርክተላ ቅድም። ንነብስኻ ሰለስተ ሞያ፣ ዋላ ትሓመቅ፣ ሰለስተ ሞያ፣ ኢንጂነር፣ መምህር፣ ዶክተር ኩን። ኣመጋግባኻ ብጽፉፍ፣ ኣከዳድናኻ ጽፉፍ። ኢንጂነር ናይ ነብስኻስ ኣቀማቕማኻ ኣከዳድናኻ እንድሕር ትፈትዋ ኢንጂነር ኢኻ። ኣመጋግባኻ ጽቡቕ ኣየናይ ኳሊቲ እንድሕር ትበልዕ ኮንካ ዶክተር ናይ ህይወትካ ኢኻ ክትኮን። ሰለስተ ሞያ ክትሕዝ ኣለካ። መምህር ተኾንካ ከዓ መዓልታዊ ዝግበርካ ጌጋ ምሸት ኣርም። ሰብ ብጌጋ ኣይነብርን። ጌጋ መምህር ናይ ህይወትካ እዩ። ወዲ ሰብ እንድሕር ዝጋገ ዝጋገ ነይሩ ነቲ ጌጋ ብግቡእ እንድሕር ተረዲእዎ ማስተር ኣቢሉ። ስለዚ ጌጋ ሓደ መምህር ናይ ህይወትካ እዩ። ካብዚ ኩሉ ዝተጋገናዮ ወይ ዝተጋገኹሞ ንበሎ ብሓፈሻ ግን ካብኡ ማስተር ኣቢልና ክንወፅእ ግበኣና። ስለዚ በዛ ኣጋጣሚ ብፍላይ እቶም ኣእምሮኹም ስንኩፍ ዝበለ እዚ መጋበርያ ናይ ወያነ ትኾኑ ዘለኹም፣ ወያነ ኤርትራውያን ተመሲሎም ኣብ ውሽጥኹም ኣትዮም ለይትን ቀትርን ኣብ ዘይጠቅም ኣብ ስመር ዶ ኣብ ጓይላ ዶ ኣብ ገለ ዶ ኣብ ፍትሒ ዶ ኣብ ዲሞክራሲ ዶ ኣብ ጸልማት ዶ ኮለል ደብልኹም ውጹ ካብኡ። ውጹ ቅድም ህይወትና ንምራሕ። ህይወትና መሪሕና ድሕሪኡ ብዛዕባ ናይ ፖለቲካ ገለ ፖለቲካ ዝፈልጥ ሰብ የለን ኣብዚ። ኩልና ክነግረኩም ካባይ ጀሚርኩም ናይ ፖለቲካ ሰባት ኣይኮንና። ፖለቲካ ንገዛ ርእሱ ናቱ ዓውዲ ኣለዎ። ሕጂ ናይ ፖለቲካ ዘይኮነ ግን ናይ ቆዮቃ ሰባት ኖኖ፣ ቆዮቃ ቅድም ንህይወትካ ይጠቕመካ። ውፃእ። ካብኡ ወፂእኻ ህይወትካ ምስ መርሓኻ ስድራኻ ምስ ኣለኻ ድሕሪኡ ተደሊኻ ዓቕሚ ኣዳም ምስ በፃሕካ ተደሊኻ ፖለቲካ እቶ ተደሊኻ ኣብ ሃይማኖት እቶ ተደሊኻ ድሌትካ ግበር። ቆልዓ ምስ ተወልደ እኳ ኣብ ሃይማኖት ኣብ ፖለቲካ ኣይትእትዎን ኢኻ። ቅድም ንህይወቱ ዝመርሕ ሞያ ክተምህሮ ኣለካ ወይ ከዓ ትምህርቲ። ስለዚ እቲ ኣቦ ትበሃል ከምኡ ክትገብር ኣለካ፣ እቲ ኣደ ትበሃል ከዓ ከምዚ ክትገብር ኣለክን። እቲ ናይ ማሕበር ዶ ናይ ገለ ዶ ናይ ኣውራጃ ዶ ከዓ ወጊድ ይብሉ። እዚ ኣብ ኤሪትራ ከምዚ ዓይነት ክሰርሕ የብሉን። ድሮ ንከምዚ ፈሊጦም ወያነስ እዚኦም ዘመድና እዮም፣ እዚኦም ኣሕዋትና እዮም። እቲ ሓውና እቲ ከዓ ወዲ ሓትነና፣ እቲ ግን ትምክሕተኛ ሓማሳና ክነጥፍኦ ኣለና። እዚ ኣብ ኤሪትራ ናይ ትግራይ ጭርሖ ምዃኑ ንፈልጥ ኢና። ነዚ ወዲ ከምዚ ከዓ ተገናዘቢና ወይ ፈሊጥና ሰባት ንኹን ንምሃር። ስለዚ ምዕራባውያን መፂኻ ኣብ ቀዳማይ ዓለም ኮንካ ጨጉርኻን ክዳንካን ምቕያር ኣይኮነን፣ ሓንጎልካ ምቕያር። ናይ ሓንጎል መሳጅ ምስራሕ። ኩላህና ከዓ በላሕቲ ኢና ብተፈጥሮና፣ ኣተዓባብያና እውን ከምኡ እዩ። ኣብ ተፈጥሮና ንመለስ። ስለዚ እታ ኤርትራዊት ኣደ ዕብየት ከዓ ዘጥፈኦቶ ካሕሳ ትከሓስ እናበልኩ ናይ መዛዘሚ ሎሚ ምሸት በዚ ክዓፁ እየ። ስለዚ ኣርእስትና እንታይ እያ ትብል? ብጎራሕ ኣይትገራሕ፣ ብዓሻኻ ኣይትመራሕ፣ በዞም ደናቑርካ ኣይትመርሑ፣ በዞም ዓፋፍ ወዲ ዓፋፍ። ስለዚ ናይ ሎሚ ምሸት ኣርእስትና 1 ሰዓት ኮይኑ ኣሎ። በዚኣ መደረይ ክዓፁ እየ። ፅን ኢልኩም ዝሰማዕኹምኒ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ። ብሃገራዊ መዝሙር ክፍለየኩም እየ። ይቐነለይ።